ዓዲ ሓውሻ መጺና ውዒልና እሞ ነዚ ዝመስል ክሳብ እዚ ኣዘንቲናዮ ዘለና። ናይ በዓል ኣባ ሓኒ ምስ በዓል ዓዲ ቀይሕ ምስ በዓል ሓላይ 74 መወዳእታ 75 ስጋብ 76 መስመራት ኩሉ ዕጹው ስለ ዝነበረ፣ ጸላኢ ስለ ዝነበሮ በዓል ምሕባር እቲ ናይ ቁልዕነት ግዜ ከይተጠቕመሉ ወይ ድማ ከይረገጾሲ ትኽ ኢሉ ናብ ስብእነት ዝኣተወሉ ኢለ እየ ዝኣምን። ኣብ ሓደ ክቡር ዓቢ ክብረት ዘለዎ ቦታ ኣብ ልዕሊኡ ኮይና ንዛረብ ከም ዘለና ክትርድኣለይ ይደልየካ። መጀመርታ ናይ ህዝባዊ ሓይልታት መትከል እግሪ፣ መርገጺ ናይቲ ቃልሲ፣ መወደቢ፣ መንቅሒ፣ መዕጠቂ፣ መበገሲ ቦታታት እዩ እዚ። ደቁ እዮም ዝወድቁ ዘለዉ። ሓንቲ ጥይት ኳሕታ፣ ሓንቲ እህህታ ከም ዘላታ ጽቡቅ ገይሩ ዝርዳእ ህዝቢ እዩ። ከኣኒ እንዳ ማርያም ወይ ድማ ቅድስቲ ኣርሴማ ተባሂላ ትጽዋዕ ቤተ ክርስቲያን እዚኣ እያ። እዚ ማይ ጸናጹ እዩ ዝበሃል። ናብዚ መሰበልካ ኸኣ ማይ ኣባ ፍርንጫ ይበሃል። ብላይ ጽርግያ ዝበሃል ቦታ ኣላ ኣብቲኣ። ቀደም ናይ ንጉስ ሃይለ ስላሴ መቐበሪት ዝነበረት እያ እዛ። ክልተ ኢዱን ክልተ እግሩን ኣስርዎ። ነቦይ ገረህላሴ፣ ነቦይ ሃለቃ ገረህላሴ ማለት እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም፣ ከምዛ ወላዲት፣ ኣብ ፍቕራዊ ዓለመይ፣ መን እዩ ረብዮ ኣብ ቅድመይ? ይስጣሕ እምበር ቅድሚኣ፣ ድፍእ ይብል ክንደኣ። ዝሓመላ ትሞተለይ፣ ከም ኣመላ፣ ከም ተኣመለይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ጉዝጓዘይ። ንሳ ማለይ ክብረተይ፣ እዛ ምድራዊት ገነተይ፣ ቅበጽዋ በጃኹም፣ ከምታ ወላዲት፣ ኣብ ፍቕራዊ ዓለመይ፣ መን እዩ ሮምዮ ኣብ ቅድመይ? ስጣሕ እምበር ቅድሚኣ፣ ድፍእ ይብል ክንደኣ። ጎነይ እያ ኢደ እግረይ፣ እንኮ ምኽንያት እዛ ምንባረይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ጉዝጓዘይ። ክቡራት ተኸታተልቲ ህድሞና ነባሪት፣ ኣበየናይ ጎቦ፣ ኣበየናይ ቦታ እዩ ዘሎ ዶ ትብሉኒ ትህልዉ? ኣበይ ከም ዘለኹ ኣልዒልናዮ ዝቐነና ታሪኽ ሒዝና መጺኡ ኣሎ። ሕጂ እውን ካብ 2025 ን2026 በዚ ሒዝናዮ ዝመጻናን ተሪፍና ዝነበረ ካብ ዘለዓልናዮም ታሪኻትን ክንቅጽሎ ኣለና ብምባል፣ እቲ ምስ ተጋዳላይ ፍረዝጊ ኣርኣያ ማንዲብል ኣልዒልናዮ ዝጸናሕና እሞ፣ ነቲ ዝተረፈና ንምምላእ፣ እዚ ቦታ እዚ ስፍራ ጀጋኑ እዮም። ስፍራቶም ትማሊ ቀደም ከባቢ 50 ዓመት ንቕድሚት እንዳማዕደው ነጻነት ከረክቡና፣ ኩሉ ከይተሳተፈ፣ እቶም ውሑዳት ኣብ ዝባኖም ኲናት ኤርትራ ጺሑስ ጆባእ ክብሉና ነጻነት ኢሎም ነስመራ እንዳቋመቱ፣ ንሕና ዶ እስኻ ኢሎም ምስ ደርጊ ዝፋጠጡሉ ዝነበሩ ድፋዕ እዩ ግንባር ዓዲ ሓወሻ። ብኡ መጠን ከኣ መዓት ጎበዝ ሓቒፉ ዘሎ ስፍራ ጀጋኑ ኢና ዘለና ማለት እዩ። እዚ ድፋዓት እዚ ነቶም ሽዑ ዝነበሩ ምሁራት፣ ደቂ ምሁራት፣ ሓረስቶት፣ ደቂ ሓረስቶት፣ ለይለይ ዝበሉ መንእሰያት፣ እዚ ቦታ እዚ ሓድሽ ነይሩ ኸውን ንመብዛሕቶም። ከም በዓል ፍረዝጊ ኣርኣያ ማንዲብል ግን እዚ ብህፃውንቶም ማሕስኣት እንዳሓለዉ፣ መራኻውቲ እንዳሓለዉ፣ ኣየነይቲ ቦታ እንታይ እያ? ኣየነይቲ ድፋዕ እንታይ ተጀሚርዋ? ኣየነይቲ ሩባኸ እንታይ ታሪኽ ተፈጺምላ? ካብዚ ቦታ እዚ ስለ ዝጅምር ታሪኽ ቀያሕቲ ዕምባባ ሰሓርቲ፣ ብፍላይ ከኣ ታሪኽ ፍረዝጊ ኣርኣያ ማንዲብል ካበይ እዩ እቲ መጀመሪ? ኣበየናይ ዕድመ ኮይኑ እዩ እዚ ዘለናዮ ቦታ ታሪኽ ሰሪሕሉ? ኣብታ ዘዕበኻላ፣ ኣብታ ኲናት መጀመርያ ዝረኣኻላን ኣብኣ ክንከይድ ኣለና ብምባል ሒዝና መጺኡ እሞ፣ ሕጂ እውን እዚ ታሪኽ እዚ ክንቅጽሎ ዘገድደና ዘሎ፣ እቲ ተገዲስኩም በቲ ትሕበኑሉ ታሪኽ ሓሳብን ርእይቶን ቀጻሊ ብቴሌፎንን ብጽሑፍን ትህቡና ዘለኹም፣ እዚ እዩ መሊስና ንቕድሚት ከም ንጋልብ ዝገብረና ዘሎ እሞ፣ እንቋዕ ደሓን ጸናሕኩም። ምስ ፍረዝጊ ኣርኣያ ከኣኒ ኣብቲ ዝዓበየሉ ቦታን ኣብቲ ሄይሉ ህፃን ወዲ 14 ዓመት ታሪኽ ዝሰርሓሉ ቦታ ኮይኑ፣ ነዚ ቦታ እዚ ከዘንትወልና ምእንቲ ኣምፂኤልኩም ኣለኹ እሞ፣ ጆባእ ምክትታልኩም ኣይፈለየና። ንዓ እስከ ማንዲብል። መዓልኩም፣ መዓልኩም። እስከ ሕጂ በል። ብቐንዱ ኣስመራ ኣብዚ እናሃለ፣ ምዝላቕ 78 ብርግጽ እዩ ካብዛ ኣፍንጫ ንሳሕል ኮይኑ እቲ ምምላስ። እዚ ዘለናዮ ቦታ እንታይ ይበሃል? ካብዚ ንቕድሚት ዶ ንጀምር? ኣበይ እዩ ነይሩ ሕጂ ጸላኢ? ወይ እውን በየን ጌርኩም ከም ዝጀመርኩሞ እዚ ኲናት ዶ ንጀምር? ብቐንዱ እዚ ኸ እንታይ ይበሃል? ስለዚ ካብታ መጀመርያ እዛ ኲናት እዚኣ ወይ እዚ ቀዋሚ ኩርባንበይቶ በጺሑ ጸላኢ ኣብቲ ቅድሚ ምዃኑ በየን ገይሩ ጀሚሩ እቲ ውግእ? ጽቡቕ፣ ቅድሚ እቲ ውግእ ገለ ኢልና ምጅማርና፣ እዚ ቦታ ክንላለ ተኣሽሙ እቲ ዝበለጸ እዩ። እዚ ዘለናዮ ገምገም በዓቲ ዕንኩራይ ዝበሃል። ኣብዛ ትሕቴና እዚኣ ክሳብ ሕጂ ጥልቀታ ብዙሕ ፈታቲንናያ ዘይፈለጥናያ በዓቲ ኣላ ኣብዚ። በዓቲ ዕንኩራይ ይበሃል እዚ ከባቢ እዚ። መጀመርታ እዛ ኣብዚ ዘላ ዓዲ፣ ዓዲ ሃከፋ እያ ትበሃል። ኦኬ፣ ዋ። ዓዲ ሃከፋ ሕጂ እያ ደይባ እምበሪ፣ እቲ ቦታ ደኣ እዩ መሬት ናይ ዓዲ ሃከፋ እምበር፣ እዛ ዓዲ ኣይነበረትን ማለት እዩ። ታሕቲ እያ ነይራ። እወ። ዓዲ ቀሺ ብኹይኑ ኣላ፣ ኣብ ዓማቑ ስለ ዘላ ትረኣየና ስለ ዘይትኽእል፣ ዓዲ ቀሺ ኣላ ብኔው ማለት እዩ። እዚኣ ዓዲ ሃከፋ ኣላ፣ ኩይኑ በዓል ዓዲ ላምዛ ኣሎ፣ መርሓኖ ኣሎ። እዚኦም ገዲፍና ናብዚ እንድሕር መጺእና እምበዓረይ፣ እዚ ዓቐበት፣ እዚ ጽርግያ ኣብዚ ኩነና ዘሎ ዓቐብ ኣለዎ፣ እዚ ዓቐብ ንድይቦ ማለት እዩ። ዓቐበት እንዳ ሃብተስላሴ ይድበሃል። ልዕሊኡ ምስ ወጻእካ ኢኻ ንኩርባንቦይቶ ትረኽባ ማለት እዩ። ኩርባንቦይቶ ዝባን ኣብታ እታ ዝበረኸት ቦታ ዘላ ዝባን እያ። ከምኡ ኢልና ናብዚ እንድሕር መጺእና ንገምገም ናይ ጸሎት እንድሕር መጺእና ኸኣ እዚኣ ጸሎት ትበሃል። እዚኣ ጸሎት። እዚኣ ጸሎት ከኣኒ ንገምገም ንደብረ ቢዘኒ፣ ንእምባ ጸሎሎን ንጉልዕን ንኹሉ እንዳጠመተት ኮሪዓ ትነብር ዓዲ እያ ማለት እዩ። ልክዕ ከምዘን ካልኦት ዓድታት ኣብዚ ዘለዋ ነዚ ገምገም ጽቡቕ መልክዕ ናይ ቅርጺ ናይ መሬት እንዳረኣየት ትነብር ዓዲ ማለት እዩ። ኣብዚ ጠማምዖ ድበሃል ኣሎ፣ ጉልዒ ድበሃል ኣሎ፣ ዓዲ ሕዳርብ ድበሃል ኣሎ። ከምኡ እንዳልካ ንማይ ሓባር ገጽካ ትወርድ ማለት እዩ። ኣብዚ እንድሕር ማይ ሓባር ሕጂ ብዛ ዓሚቑ ዝላ። እቲ ንየዋይ ዝረኣየና ዘሎ ከኣኒ ጎቦ ደብረ ቢዘን እዩ ብዓቢኡ ማለት እዩ። ነፋሲት መገዲ ባጽዕ ኣሎ፣ ማይ ሓባር ኣሎ፣ ከምቲ ዝበልኩ ለዓይተን ከኣ ኣላ ኣብ መንጎ። ቀደም ለዓይተን መዋፈሪት ንባሕሪ ዝኸይድ ደንበ መሕደር እያ ነይራ፣ ዓዲ ኣይነበረትን። ሕጂ እያ ከም ዓዲ ዓባይ ዓዲ ኮይና ቆይማ እምበር ለዓይተን ደንበ እያ ነይራ። ካብኡ ማይ ሓባር ምስ ኣተኻ ናበይ ኢኻ ትርኢ? ንገዓብ። ገዓብ መጺኻ ሽዑ ንየማን ኣጸቢቕካ ተቢልካ ኸኣ ሓዊ ተርኢ ትበሃል ቦታ ኣሎ። ሓዊ ተርኢ ትበሃል ቦታ ከኣኒ ቀንዲ መቐመጢኦም ናይ ህዝባዊ ሓይልታት ጌና ኣብ ሰብዓታት ኣብቲ እዋን ምስ ዓላ ተተሓሓዘ ኣብቲ እዋን ሕማቕ ናይ ገድሊ ብክልቲኡ ዝህደኑሉ ዝነበሩ ቀንዲ ቦታኦም ዝነበረ ናይ ህዝባዊ ሓይልታት እዩ። ከባቢ ዓላ እዩ ማለት እዩ። ንዓላ ገጽ እዩ ዝተኣሳሰር። እዛ ዓባይ እዛ ከብዳ ሂባሃና ዘላ ብኹናኣ፣ እዋ። ብኹናኣ ብድሕሪኣ ዓዲ ረሶ እዩ ዘሎ። እዋ። ናብዚ ምስ ኣበልካ ሓው ተርኢ ኸኣ ናብዚ ወገን ዘላ ብመንጎ ካብዛ ግመ ናብዚ ዘላ ኸኣ ከምዚ ኢላ ቅርጺ ሒዛ ዘላ ኸኣኒ እዛ ሓው ተርኢ ትበሃል። ሓው ተርኢ ትበሃል። ህዝባዊ ሓይልታት ዝበዝሕ እዋን ንኹሉ ዝጥዕሞም ማለት እዩ። ንዓላ ወገን ናብዚ ወገን ንምውዳብ እንዳጠዓሞም ዝነብሩሉ ዝነበሩ እዩ። ካብኡ እንድሕር መጺእኻ እዚ በዓል ክሳብራና ዝበሃል ናይ ዝግብ እዩ ዝነጀዋይ። እዚ ክሳብራና ዝበሃል ናይ ዝግብ እዩ። ብኹይንኡ ክሳድ ቀጸላ ዝበሃል ኢልካ ንግሩጣፋት ናይ ዝግብ ትኣትወሉ፣ ናይ ዓላ፣ ንዓላ ትኣትወሉ ናይ ዝግብ ቦታ ናብኡ ትኣቱ ማለት እዩ። ሽዑ እንዳ በዓል ሰሪኖ ኣቲኻ፣ እንዳ በዓል ጋሎ ኣቲኻ። ዓላን ዝግብን ሕጂ ይዳወብ እዩ ማለት እዩ። ብልክዕ። ዓላን ዝግብን እዳወብ እዩ። ዓዲ ሓውሻ ንናይ ማይ ሓባር ቦታታት እዩ እንዳተዳወቦ ዝኸይድ ማለት እዩ። ምስ በዓል ገዓብ እዩ። ዝግብ ግን ምስ ዓላን ምስ በዓል ክሳድ ቀጸላን ናብዚ እውን ንባምባ እንዳተዳወቦ ኸይዱ ንዓላ ኣቱ ማለት እዩ። እቲ ዝረኣየና ዘሎ ጎቦታት ከምዚ ኢሉ ዝተሓተ ከኣኒ እቲ ታሕተዋይ ብጀካ እቲ ኔዋይ፣ እዚ ኔው ንሪኦ ዘለና ናይ በዓል ኣባ ሓኒ ምስ በዓል ዓዲ ቀይሕ ምስ በዓል ሓላይ ተኣሳሲሩ ዝኸይድ ጎቦታት ከምኡ ኢሉ እዩ። እዚ ብርሑቕ ኣዝዩ ሃሳስ ንሪኦ ዘለና ማለት እዩ። እዚ ኩነጁ ንሪኦ ዘለና ናይ በዓል ሰለድ ንበዓል ሰገነይቲ ገለመለ ደርአ ከኣኒ እዚ ኩሉ ከምኡ ኢሉ ኢና ንሪኦ ዘለና። ኣብዚ ቅርብ ኢላትና ደላ ግን ዝግብ እያ። እዛ እዘን ገዛውቲ ንሪአን ዘለና ዝግብ እያ። ዝግብ ከኣኒ ከምዚ ዝበልኩኹም ንዓላ መጣምቲ ታሕቲ ኣሎ ከምዚ ኢሉ ትወርደሉ፣ ብኡ ጌርካ ጸድፊ እዩ። ኣዝዩ ጸድፊ ብኡ እዩ መንቀሳቐሲ ቀንዲ ናይ ተጋደልቲ መስመርን መገድን እሱ እዩ ነይሩ ማለት እዩ። ስለዚ ብምዕራብ ዝመጸ ንደቡብ ክሰግር ደቡብ ዝሰግር፣ ንሸነኽ ሰራያ ዝሰግር፣ ከይዱ ንዓደረሶ ገጹ ዝሰግር መንቀሳቐሲ ቀንዲ መስመር እዚ እዩ ማለት እዩ። እዛ በዓል ዓዲ ሓውሻ ዋላ በዚ ጌርካ እውን ከምዚ ንብሎ ዘለና በዚ ታሕታይ እዚ ጌርካ እውን ናበይ ይሰግሩ ነይሮም ማለት እዩ። ጉባ ዝበሃል ቦታ ኣሎ፣ ስብጣ ጉባ ዝበሃል ኣሎ። ብዚ ማይ ምናት ዝበሃል ቦታ ኣሎ። ኣብዚ ዓሚቑ ኣብዚ ዓሚቑ እዚ፣ ኣብዚ ዓሚቑ እዚ ብኡ ገይሮም ሰጊሮም ንድርፎ ንጸጋም ገዲፎም ቆሪጾም ብሸነኽ ታሽሙ ገይሮም ከኣኒ ንድርፎ ናብቲ ቀንዲ ድርፎ ናብቲ ዓሚቕ ዝኸድሉ ንርእሲ ዓዲ ዝሰግሩሉ እዩ። እዛ ኩላ ትዕለም ካብዚ ብደቡባዊ ወገን ዝመጸት እቲ ቀደም ብእግሪ ከሎ ኣብ 75፣ 74 መወዳእታ 75 ስጋብ 76 መስመራት ኩሉ ዕጹው ስለ ዝነበረ፣ ጸላኢ ስለ ዝነበሮ በዓል ማሕባር ገለመለታት ብምሉኡ እዚ በየን ሰጊሩ ከይድ ነይሩ። በዚ ትርእይዎ ዘለኹም መስመር ናይ ሰይድሺ ጽርግያ ነዚ ቆሪጾም ማለት እዩ። ናበይ ኣትዉ? ንርእሲ ዓዲ ሰግሩ። ካብ ርእሲ ዓዲ ሽዕኡ ንድሕሪት ተሰጊሮም ንሰሜናዊ ባሕሪ ይሰግሩ ማለት እዩ። ስለዚ ዋላ እተን ሓይልታት ካብ ሰሜን ባሩድ ድርፎ ንጸጋም ገዲፎም ንየማን ገይሮም ትኺሎም በዚ ንሪኦ ዘለና ጎቦ ብኡ ሰንጢቖም እዮም ንድርፎ ዝኣትዉ ማለት እዩ። ነቲ ቀንዲ ድርፎ። እዚኣ እዛ ጢል ኢላ ዘላ እታ ናይ ባር ድርፎ ጎቦ ድያ እዚኣ? ባር ድርፎ ላዕሊ እዩ ዘሎ፣ ላዕሊ ትሪኦ፣ እቲ ላዕለዋይ እዩ፣ ባር ድርፎ ላዕሊ እዩ ዘሎ። እንተ ደኣ እዚ ታወር ናይ ቤት ገርግሽ ንሪኦ ኣለና ኮይንና፣ ካብኡ ናብዚ ቁሩብ ምጽእ ምሰልካ ዘለዋ ቦታታት ኣብኡ እያ ዘላ ድርፎ። እዚኦም ክሰግሩ ከለዉ ህዝቢ ሓይልታት ግን በዛ ግመ ዘላታ እዛ ዓሟቕ፣ ኣብ ዓሟቕ ኣትያ ዘላ ብኣ ወገን ሰጊሮም እዮም ተኣሽሙ ዝገብሩ ማለት እዩ። ብኡ ሰጊሮም በዚ ጸድፊ እዚ ብጎቦታት እንዳሰገርካ እዩ። እወ፣ በታ ትሕቲ ቢንቶ፣ እዚ ሕጂ መዘናግዒ ኮይኑ ዘሎ ቀዳመ ሰንበት፣ ኩሉ ሰብ ሕጂ ከምዚ ኢልና ናብቲ ነበርናዮ ክንቅጽል፣ ከምዚ ኢልና እንድሕር ርኢና ከኣኒ፣ እዚ ዝረኣየና ዘሎ ታወር ዘላታ ቦታ ከኣኒ፣ እዚ ሃንገራት ዘለዎ፣ እዚ ሃንገራት ዘለዎ ቦታ ተረኢኻዮ ከኣ መሬት ዝግቢ ምድሪ ቢዘን ይበሃል። ምድሪ ቢዘን እዩ ዝበሃል። መጣምቲ ናይ ደብረ ቢዘን ምድሪ ቢዘን ይበሃል። ከምኡ ኢላ ኣብ ዓሚቕ ከይኣተና ከኣ እቲ ዝባን ድሕሪ ርኢናዮ፣ እታ ሓንቲ ሕጂ ኣይትረኣየናን እያ ዘላ፣ በላሕ በይና ኣላ፣ ከምዚ ዝበለት ጎቦ ጭንቅራራ ትበሃል። ኣብ ናይ ኮማንዶ ስርሒት በዓል ወዲ ኤፍሬም ኣብኡ ኮይኖም እንዳኣዘዙ ዝሰርሑላ ዝነበሩ ኣብቲ ታሪኽ ተጻሒፋ ኣላ። እሶም ስለ ዘለዎ፣ እሶም ስለ ዝፈልጥዎ እቶም ኣብኡ ዝነበሩ፣ እሱ ባዕሎም ዘዘንትውዎ እዩ። ግን ጭንቅራራ ካብተን ታሪኽ ዝሰርሓ እንኩ ኣብቲ ቀደም ጥራይ ዘይኮነስ፣ ዋላ እዚ ዳሕረዋይ ናይ ከዋን ድሕሪ ምዝላቕ እውን ታሪኽ ተሰርሓላ እዩ። እቲ ብዓቢኡ፣ እወ፣ እቲ ብዓቢኡ ዝባን ጎቦ ንሪኦ ዘለና ገፊሕ ጎቦ ኔዋይ ከኣኒ ወርዒ ዝበሃል። ወርዒ ዝበሃል ኣዝዩ ገፊሕ ቦታ እዩ። ኣብ ትሕቲኡ ዓዲ ሕደሮም ኣሎ። ኩይንኡ ዳምባላ፣ እቲኣ ኸዓ ሱቕሬና ኣደይ ማርያም ኢና ንብላ እታ ጎቦ፣ ዝበዝሕ ንሕና ከምኡ ኢልና ስለ ንጽውዓ ናይ ቆልዑ ነገር። ነዃል ኣላታ ከም ዝተሰቑረት ናይ ታሽሙ እታ ጎቦ። ከምዚ ኢሉ ገፊሕ፣ ገፊሕ ነዃል። ከም ጋህ ኢሉስ ልክዕ ከምዚ ናይ ሱቕሬን ከምዚ ኢላ ከባብ። ስለዚ ሱቕሬና ኣደይ ማርያም ገለ እንዳልና ኢና ንጽውዓ። ትሕቲኡ መን ኣላ? እምቦይቶ ኣላ። እምቦይቶን ኮዳዱን ኣለዋ ኣብ ጥቓ ጥቓ ማለት እዩ። ሕጂ ንኔው ገጹ፣ ንኔው ገጹ ማለት እዩ፣ ጋላ ነፍሒ ሒዙ ዝኸይድ ሩባ ስለ ዝኾነ፣ ንበዓል ዓዲ ቀይሕ ሰሓርቲ፣ ከምኡ ኢልካ በዓል ኣዛየሐ፣ ገለ እንዳልካ ስጋብ ኔው ድቕጽል ስለ ዝኾነ፣ ገፊሕ ከይገፍሓና፣ ንመለስ። እዚ መስል እዚ ቦታ። ስለዚ ናብዚ ክንምለስ። እዋ። እዚ ቦታ እዚ ዝረጊጽናዮ ዘለና፣ እዋ። ቁልዕነት ከይተሰግረ ናብ ስብእነት ደኣተወሉ ሰብ ኢለ እየ ከዘንትወሉ ዝኽእል። እቲ ናይ ቁልዕነት ግዜ ከይተጠቕመሉ ወይ ድማ ከይረገጾሲ ትኽ ኢሉ ናብ ስብእነት ደኣተወሉ ኢለ እየ ዝኣምን። እንታይ ማለት እየ? እዚ ኩሉ ብዚ ዝነበረ መንእሰይ፣ እዚ ኩሉ ብዚ ዝነበረ ሓፋሽ ውድባት፣ እዚ ኩሉ ዝነበረ ኣቦ ኣደ፣ ተረዲኻኒ? ኣብዚ ዝነበረ ሓይልታት ብቁጽሪ እንድሕር ርኢኻዮን ምስቲ ጸላኢ ዝወፍሮ ዝነበረ፣ ምስቲ ጸላኢ ዝነበሮሲ ኣዝዩ ዓቕሚ ናይ ተጋዳላይ ኣዝዩ ውሑድ፣ ውሑድ፣ ኣዝዩ ውሑድ። ኣጽዋር የብሉ፣ ገለ የብሉ፣ ኣዝዩ ውሑድ እዩ ነይሩ። ኣብዚ ግን ነቲ ናይ ንእስነት፣ ናይ ቁልዕነት ገበጣ ሃክቲ፣ ተወሰጥ፣ ኩሊንኳል፣ ሻኩ ከይተጻወተ ናብ ቡምባ ምውርዋር ደኣተወሉ፣ ሻኩ ብቡምባ ደኣተወሉ እዩ ማለት እዩ። ኣብዚ ትርእየን ዘለኻ ክንደይ ደቂ ኣንስትዮ፣ ክንደይ ደቂ ተባዕትዮን ብሕቖአን ሳናዱቕ ናይ ጠያይቲ እንዳተሰከማ ደኣተዋሉ ቦታ ስለ ዝኾነ ኣብዚ ሓፋሽ ውድባት ይኹን ተጋዳላይ ይኹን ኩሉ ኣብዚ ቦታ እዚ ሰብ ተሰዊኡ ዝተቐብረሉ ማለት እዩ። ተጋዳላይ ምእንቲ ናጽነት፣ ሓፋሽ ውድባት ምእንቲ ናጽነት ኣብዚ ዝተቐብረሉ ቦታ ስለ ዝኾነ ኣብ ሓደ ክቡር ዓቢ ክብረት ዘለዎ ቦታ ኣብ ልዕሊኡ ኮይንና ንዛረብ ከም ዘለና ክትርድኣለይ ይደልየካ መጀመርታ። ምኽንያቱ እዚ፣ ከምቲ ዝበልኩኻ ካብ ምቕልቃል 74 በዓል ወዲ ልቢ፣ በዓል መምህር ጸሃየ ክቀላቀሉ ከለዉ ካብዚ ብደይ ብረት ብደይ ዕጥቂ ክውድቡ ኢሎም ካብ ዝኣትዉ ኣትሒዙ ህዝባዊ ሓይልታት ኣብዘን ትርእየን ዘለኻ ዓድታት እዚኤን ጸላኢ ኣብ ማእከል ኣስመራ ከሎ ካብዛ ጸሎት ንጀምር ማእከል ጸሎት ከይዶም ኣትዮም ዝሰርሑን ምስ ብረቶም ዕጥቆም ዝሰርሕሉ ነበሩ። ዓዲ ሓውሻ እንተበልካ ከምኡ፣ ዓዲ ቀሺ እንተበልካ ጸላኢ ኣብ ኣፍንጫኦም ከሎ በዚ ጸላኢ፣ በዚ ጸላኢ፣ በዚ ጸላኢ ከሎ ዝሰርሕሉ ዝነበሩ ስለ ዝኾነ መትከል እግሪ ናይ ህዝባዊ ሓይልታት እዩ። ናይ ህዝባዊ ሓይልታት መትከል እግሪ፣ መርገጺ ናይቲ ቃልሲ፣ መወደቢ፣ መንቅሒ፣ መዕጠቂ፣ መበገሲ ቦታታት እዩ እዚ። ምናልባት ምስ ነዊሕ ታሪኽ ኣብቲ ሳሕል ከይድና ዝተቓለስናዮ እንዳሃሰሰ ከይዱ ክኸውን ይኽእል፣ ግን እቲ ዓቢ ታሪኽ መበገሲ ወይ ድማ ነቲ ናህሪ፣ ነቲ ዝለዓለ ናህሪ ዓቢ ኢንጂን ዝተመስረተሉ፣ ዝተሰርሓሉ ኣብዚ እዩ። ኣብዚ ተሰሪሑ፣ ኣብዚ ፋብሪኬት ኮይኑ። ስለዚ ናብቲ ናይ መባእታ ፈልሲ ናይቲ ጅግንነትሲ ኣብዚ እዩ። እዚ እዩ። ብፍላይ ናትካ ሕጂ ኣብዚ መሬት ዓደቦ እዩ። እዚ ንእሽቶ ቆልዓ ኾንካ፣ ጓሳ ኾንካ ትፈልጦ፣ ኣየነይቲ እንዳ ዝብኢ፣ ኣየነይቲ እንዳ ወኻርያ፣ ኣየነይቲ በዓቲ፣ እዚ ብምሉእ እዚ ትፈልጦ ዝነበርካ ብቁልዕነት ዝገደፍካዮ፣ እሞ ተጋዳላይ፣ ተጋዳላይ እንዳተጻወትካ ትፈልጦ ቦታ እዩ ነይሩ። ብድሕሪኡ ኣብቲ ዝሓለፈ ዕላል ዘዕለልናሉ፣ እቲ ብህፃንካ ዝገደፍካዮ እሞ ደሓር ጋንታን ሓይልን ልክዕ ከምቶም ኣብዚ ኣቦታት ኮይኖም ቃልሲ እንታይ ይመስል፣ ከመይ ኢልካ ከም ትጋደል፣ ናጽነት እንታይ እያ ዝመሃሩኻ፣ ከምኦም ኣቦን ሓላፍን ኮንካ ኢኻ ተመሊስካዮ ነዚ ቦታ እዚ። ስለዚ ክንዳኻ ገይሩ ነዚ ከስተማቕሮ ዝኽእል ስለ ዘየለ፣ ዋማኒ ብልቲ ብዕንጨቲ ብረት ገይሩ ዝጻወተሉ ዝነበረ፣ ደሓር ረድዮን ሽጉጥን ዓጢቑ ምስ ተመልሶኸ ከመይ ገይሩ ተቐቢልዎ? ብቐንዳኻ እታ ንእሽቶ ቆልዓ ኮለኻ እታ ውግእ ናይ መጀመርያ ዝተሳተፍካላ ቦታ ስለ ዘድለየትና እንዲና ኩሉ ዝተዓዛባይና ነቲ ታሪኽ ኣተኣሳሲሩ ክሕዞ ምእንቲ፣ እዚ በዚ ታሪኽ እዚ እንዳተሓበኑ ክነብሩ ዘለዎም ወለዶታት ስለ ዘለውና፣ ነዚ ታሪኽ እዚ ኣተኣሳሲርና ኢና ነትሕዞ። ስለዚ እዛ መጀመርያ ውግእ ዝተሳተፍካላ እዛ ቦታ እዚኣ እያ። እዛ ውግእ እዚኣ ሕጂ በየን ገይራ እስከ ነቒላ? እወ፣ ሕጂ፣ እቲ ውግእ፣ ዋላ እቲ ቃታ ኣይእቶ እምበር ኣብቲ ውግእ ምእታው፣ ኣብታ ናይ 77 ሓምለ 77፣ 1977 ድሕሪ ምሕራር ደቀምሓረ፣ ንደቀምሓረ ንምምላስ ዝተበገሰላ ጸላኢ እንድዩ እቲ ከም ዓቢ ዛንታ ቀሪቡ። ቅድሚኡ ግን ከምዚ ዝበልኩኻ ኣብዚ ኮለኛ በዚ ክሓልፍ ከሎ ጸላኢ ቀጻሊ እዚ ትሪኦ ዘለኻ ካብዚ ካብ ጫፍ ናይ ጉባ ጀሚርካ ስጋብዚ ላዕሊ እዚ ድብያ እግበሮ ነይሩ እዩ። ቀጻሊ ብፈንጂ ይኹን ብድብያ ናይ ተጋደልቲ ይኹን እግበሮ ነይሩ እዩ። ልክዕ ኣብቶም ተጋደልቲ ተኣሽሙ ዝኾኑሉ ከኣኒ ኳሕ እንድሕር ኢላ ናብኡ ኢና ንኸይድ ነርና። ናብኡ ትጎይ። ሕጂ ቅድሚኡ ትሒዘስ እቲ ኲናትሲ ሪኦን፣ ዘይተኮስኩ ደኣ እምበር ሪኦን እሳተፎን ስለ ዝነበርኩስ ቅድሚኡ እዩ ጀሚሩ። ናይዛ ንብላ ዘለና ተመጺና ግን ጸላኢ ይወፍር። ክወፍር ከሎ ሕጂ ደቀምሓረ ንምምላስ፣ ጸላኢ ንተጋደልቲ ንምድምሳስ እዩ እቲ ዕላማ፣ እቲ ተበግሶ። ካብ ኣስመራ እልቢ ዘይብለን ካራርማታ፣ በቲ ናይ ቀደም ቋንቋ ክነግረካ፣ እፍሊ ዘይብለን ካራርማታ፣ መዓት እትናብለ፣ መዓት መድፍዕ፣ መዓት ብሬናትን ርሽታትን ተጻዒኑ እዩ ድኸውን። ኣብቲ እዋን እቲ ሕጂ እንታይ እዩ ድመጺኡ? ደርጊ ምስ ሕብረት ሶቭየት፣ ምስ ምብራቕ ጀርመን፣ ምስ ኮርያታት ተሰማሚዑ ኣብቲ ማሕበርነታዊ ደንበ ተጸንቢሩ እኸይድ ከም ዘሎ ገይሩ ስለ ዝነገረ፣ እቲ ዝምድና ናብአን ስለ ዝዘዘወ፣ እልቢ ዘይብሉ ኣጽዋር እዩ ሽዑ መጺኡ ማለት እዩ። እተን ናይ ቀደም ዝነበራ ጎማ እግረን ታንኪ፣ ካራርማታ ማለት እዩ፣ ኣብዚ ሕጂ እዋን እንታይ እየን ኮይነን? ኣነ ዝበላ ብሓጺን ጫሕጫሕ ድብላ፣ ምሽ ክትኩሳልካ ከይተኮሳልካ ከለዋ ደሰንብዳ እየን ኣብዚ ድመጻ ማለት እዩ። እታ ኲናት ሕጂ፣ እቲ ቦታ ኣላለየኩም ጸኒሐ፣ እዚ ትርእይዎ ዘለኹም ምድሪ ቢዘን፣ እታ ዝባንቲኣ ኣብኡ ንጸረ ታንኪ ብረታት ዝለዓለ ብረቱ ሽዑ ተጋዳላይ እንታይ ነይሩ? ቢቴን ዝበሃል ብረት እዩ ነይሩ። ቢቴን ዘሎ ኣብታ ክሳድቲኣ እዛ ሕጂ መቓብር ሓርበኛታት ኮይና ዘላ ከኣኒ ኣብኡ ከኣ ጽግዕ ኢሎም ከኣ ተጋደልቲ ኣጋር ሰራዊት ማለት እዩ ዘለውዎ እያ። እዛ ምእላይ ናብ መእለይ ናብ እታ ሃንገር ዘላታ ቦታ እያ እታ ኲናት ትጅመር ብኣ ማለት እዩ። ከምኡ ኢሉ ምስ እዚ ንሪኦ ዘለና ኩነጆ ዝግብ ተረተር ኣለዋ ከምዚ ኢለን ብኣ ከምዚኣ ኢላ ኣሳሲራ ንሸነኽ ንገምገም ማይ ኣባ ፍርንጫ ወይ ድማኒ ማይ ጸናጹ ዝበሃል ቦታ ኣሎ ከምዚ ኢሉ ሒዛ ናብዚኣ ንሪኣ ዘለና እዚኣ ሕረት ትበሃል። ምንጪ ታሪኽ ናይታ ኣብ ውሽጢ ሓይልታት ወይ ድማ ኣብ ውሽጢ እቲ ሰራዊት ኣትየ ናይ ምውጋእ መገዲ ዝኸፈተትለይ ጎቦ ስለ ዝኾነት፣ እዛ ትርእይዋ ዘለኹም ሕረት ትበሃል ቦታ እያ። ሰብ ብምሉኡ እቲ መጀመርታ ጸላኢ በዚ ምስ መጸ፣ ምስ ወፈረ ማለት እዩ። እዚ ትርእይዎ ዘለኹም ሕጂ ጸላኢ ኣለዎ። ኣብቲ እዋን እቲ ጸላኢ ከለዎ ኢና እዚ ደጀን ናቱ እዩ ዘሎ ማለት እዩ። ዝወፍረሉ ዘሎ ቦታ እዩ። እዚ ሕጂ ጸላኢ ከምዚ ኢሉ በዚ ንታሕቲ ወሪዱ ንሕረት ወገን ኣብቲ እግሪ ንሕረት በጺሑ፣ እቲ ኸኣ በቲ በጺሑ ማለት እዩ። በዚ ኸኣ ንገምገም ቦይቶ፣ ንገምገም ዓዲ ቀሺ ዘሎ እዩ ከምዚ ኢሉ ተዘርጊሑ ዝወፍር ማለት እዩ። እዚ ምስ ወፈረ ሕጂ እቲ ሰብ ሃዲሙ ዝነበረ ደቁ ኣብ ኲናት እንዳሓንበሱ፣ ኣብ ኲናት እንዳዘለሉ፣ ኣብ ኲናት እናደበሉ ኣማዕድዩ ክርኢ ኣእዛኑ ክሓትም ዓቕሚ ኣይነበሮን እቲ ህዝቢ። ምኽንያቱ ደቁ እዮም ዝወድቁ ዘለዉ። ሓንቲ ጥይት ኳሕታ፣ ሓንቲ እህህታ ከም ዘላታ ጽቡቅ ገይሩ ዝርዳእ ህዝቢ እዩ። ጽቡቅ ገይሩ ምስ ተጋደልትን፣ ምስ መንፈሶምን ምስ ልቦምን ደዓሰለን ደዓንደረን እዩ። ኣብ ውሽጦም ዝጋለበ እዩ እቲ ህዝቢ። ኣብ ውሽጢ ልቦም ዝጋለበ ህዝቢ ስለ ዝኾነ፣ ኳሕታ ሓንቲ ምስ ሰምዐ፣ ብምሉኡ ሰብ ተኹሲ ናብዚ ቀሪቡ ምስ ሰምዐ፣ ብምሉኡ ህዝቢ እዩ ተመሊሱ ተገልቢጡ። ብፍላይ ከኣኒ ውዱብ ስለ ዝነበረ፣ ብማሕበር መንእሰያት፣ ማሕበር ደቂ ኣንስትዮ፣ ማሕበር ሰራሕተኛታት ገለ እንዳለ፣ ማሕበር ሓረስቶት እንዳለ ውዱብ ስለ ዝነበረ፣ በብውዳቢኡ ኩሉ ተመሊሱ፣ በብውዳቢኡ ክኣቱ ከኣ ስለ ተፈቕዶ፣ ናብቲ ውግእ። ናብቲ ውግእ ስለ ተፈቕዶ፣ እዚ ኩሉ ህዝቢ ብኔው ከይተረፈ ካብ በዓል ደቀምሓረ እዩ መጺኡ ሰብ ክትፈልጥ። ካብ በዓል ሰገነይቲ፣ ካብ በዓል ድግሳ እዩ መጺኡ ሰብ። ቀሊል ከይመስለካ። እዚ ኩሉ ሰብ ናብዚ ክመጽእ ስለ ዝጀመረ፣ ንሕና ግን ቀይሕ ዕምባባ ንኣሽቱ ተባሂልና፣ ቆልዑ ናብኡ ከይንቐርብ ስለ ተሰጒጉና ስለ ዘለና፣ ኩሉ ሃዲሙ ወሪዱ ስለ ዘሎ፣ ኣብዚኣ ሕጂ፣ ዋ፣ ተጋዳላይ እንድየ ይብል። ንስኻ ኸኣ ከም ተጋዳላይ ተጋዳላይ እንድየ። ኣታ ነብስኻ። እወ። ህዝቢ እዩ ኣብ ውሽጢ ማዕበል ናይ ኣተሓሳስባይ ኣትዩ ድሕምብስ ተጋዳላይ ኮይነ እምበር፣ ኣነ ገባር ኮይነ ኣብ ውሽጢ ማዕበል ናይ ተጋዳላይ ድሕምብስ ዘለኹ ኣይኮንኩን። ምኽንያቱ ተጋዳላይ ቆጺረያ ነብሰይ። ባዕልኻ? ባዕለይ። ስለዚ ነዛ ውግእ እዚኣ ይኣትዋ። ናበይ ይመጽእ? ናብዛ ሕረት። ሕረት ምስ መጻኹ ሕጂ፣ ሽዑ ፍሉይ እዩ። ሕረት መጺኤ እቲ ብረት ርእይ ምስ ኣበልክዎ፣ ድሕሪ ክንደይ ሓንቲ ብረት ገለ ኢኻ ትርኢ፣ ደሽኳ ብራውን ሓንቲ ሓንቲ እየን ዝረኣያ። ንዓ እምህሩኻ ትጠፍእ፣ ድሕሪ ክንደይ ትሪኣ ግን ሓንሳብ ተሪኦሙኻ፣ ካላሽን ትኹን ገለ ትኹን ገለ ትኹን፣ ቀልጢፍካ ተኣሽሙ ስለ ትገብሮ፣ ርእይ ምስ ኣበልክዋ፣ ቀልጢፉ እንታይ ኮነኒ? ስምዒታተይ ይግንፍል፣ ምቁጽጻር ስእኖ። ትኽ ኢለ ካልእ ኣይበልኩን። እቶም ሓይልታት ሕጂ ኣብዛ ቅድሚ እዛ ናይ ሕረት ቦታ ኣብኣ ኣትሒዞም እዮም ዓሪዶም ነይሮም። እታ ገምገምቲኣ ስጋኡ ሬሳ፣ እቲ እግሪ ሕረት ሬሳ ይመሊኡ ነይሩ። ኣብኣ ጀሚሮም ካብቲ ሕረት ኣልቂቖም ኣብቲኣ ስለ ዝሓዙ፣ ደሽኳ ከኣ ኣብቲኣ ኮይኑ ጉልባብ ገብረሎም ነይሩ። ኣብኣ ኮላ ኣነ እትው ክብል ከለኹ ድሕሪ ሰዓት ንያን ከይመልእን ናይ ህጁም መስመር ይኽፈት። ተበገስ መጽእ ማለት እዩ። ህጁም ብኣና እዩ። ብኣና እዩ። ጸረ መጥቃዕቲ። ጸረ መጥቃዕቲ ምስ ተበገሰ ሕጂ ትኽ ኢለ ኣነ ነታ እስቃጥላ ናይ ጥይት እሕዛ። ኣታ ቆልዓ፣ ታለ፣ ገለ በለ፣ ገለ ገለ ኢሎም ኩሎም ክድህሩኒ ደልዩ። ተሰክም ኣቢለ ጉያ ጉያ ምሰልኩ ግን እንታይ ኮይኖም? ሰንቢዶም። ምኽንያቱ ምስቲ ድርዩኒ ዘለኹ ጻዕዳ ቁማል ዝመስልን እታ ቁልዕነትካ እወ፣ እቲ ዓቕሚ ተሰኪመዮ ከይደ ግን መስዋእቲ ንዕኦም ጥራዮም ሶም ዝደልይዋ። ገና ሶም እታ እግሪ ደሽኳ ከይተበገሰ ኣነ ቅድሚኦም ቀዲመዮም። እታ ሽሙ ሒዘ ንቕድሚት ጎየ ማለት እዩ። ህርፋን እንድዩ። ንቕድሚት ምስ ጎየኹ ሽዑ፣ ንዓ ተመለስ ገለ ክብሉ ጸኒሖም ኣስቁጦ ኣብሉ። መጺና፣ መጺና ሽዑ፣ እዚ ተሃጂሙ ተወዲኡ ሲ፣ እዛ ጫፍ ናይዛ ከርከስ ኣብቲኣ ዘላ ትሪኣ ዘለኻ። ተረተርወ። እወ፣ ጸጸር ከይበጻሕና ኣብኣ ተኽልዋ። ጸላኢ በዘን ናይ መቓብር፣ እንዳ በዓል እዝግሄር መቓብር፣ እዚ ናይ ዓዲ ሓውሻ መቓብር ማለት እዩ። ብኣ ድድይብን ብዝባን ናይ ጸጸር ገይሩ ከኣኒ ዝባን ናይ ዓዲ ሓውሻ ድኣቱን በዛ ገምገም እዚኣ ከኣኒ በዚኣ ቀጢን ግራት ዝበሃል ቦታ ኣሎ፣ መደይቢት ኣለዋ። እተን መገዲ ፈልጠን እየ ኣነ። ምኽንያቱ ኣብኡ ንውዕል፣ ኣብኡ ንኸውን፣ ኣዛብእ ኣብኡ ኣለዉ፣ ናይ ኣዛብእ ቦታ እዩ፣ መዓት ቆንጠጠ ፈንገለይን ውሱን ቦታ ኢኻ ትድይበሉ። ከምኡ ስለ ዝኾነ ሕጂ በየን ድይቡ ጸላኢ እፈልጦ እየ። ስለ ዝፈልጦ ሕጂ እርእየን ኣለኹ፣ ከምዚ ከምዚ ኢለ ሕጂ ትኮስ ዘሎ ገለ ዘይኮነ ዝረኣየኒ ሲ ጸላኢ በየን ይኸይድ ኣሎ እርእዮ ስለ ዘለኹ ከምዚ ከምዚ ይሃርፍ ማለት እዩ። በቃ ድገብሮ ጠፍኣኒ። ምስ መንከ ክዛረብ? እንታይ ኢለ ክዛረብ? ብረትካ ይብልካን። ብረትካ ኣይብለይን። ዋ፣ ብረት ስባ ኣላትኒ። ዘይትሰርሕ ሽጉጥ ኣላትኒ። እወ፣ እቲ ናይ ክሕምባ ዶ? እወ። ናይ ክሕምባ። ሕራር ሽጉጥ ኣላትኒ። ኣብ ጓሓፍ ተረኺባ፣ ኣብ ጎዱፍ ተረኺባ ሱት፣ እወ። ክሕምባባ ተባሂላ ተዋህበታት። ከም ሓላፊ ቀይሕምባ እወ። ሕጂ እምበዓረይ እቲ ቅድሚ ሕጂ ደዘንተኹልኩም ቦታ ንመጀመርታ ግዜ እሞ ዓቢ ብረት፣ ንእሽተይ ደይኮነስ ዓቢ ብረት ተኮስኩሉ፣ ሙሉእ ተጋዳላይ ኢለ ዝያዳ ልዕሊ ተጋዳላይስ ተጋዳላይ ወረ ኮይኑ ተሰማዓኒ። እታ ቦታ እቲኣ ኮይነ እየ ተኩሰ ማለት እዩ። እታ ተረተር ተወዲኣስ እታ ተረተር ተወዲኣ እዛ ዕሙቕ ዝበለት ቦታ፣ እተን ቀያሕቲ ቦታ እያ ዝብለኩም ዘለኹ። ኣብአን ኣብታ ዕሙቕ እያ ተኩስና ማለት እዩ። ካብኡ ኢና ናብዚ ንመጽእ ማለት እዩ። ናብዚ እንዳመጻና ከለና ሕጂ ዓዲ ሓውሻ ከይኣተኻ ምሕላብሓ ዝበሃል ቦታ ኣሎ፣ ግራት እዩ። ምሕላብሓ ጥቓ ገዛ እዩ፣ ገደና እዩ። ኣብኣ ብጽሕ ክንብል ከለና ካብቶም ተጋደልቲ ቧዕ ኢሉ እታ ሽጉጥ ዝህበኒ ኸኣ ኣብኣ እያ ማለት እዩ። እዛ ናይ ብጻይና ውግእቲ ጸኒሓት እትሃርሞ ኸኣኒ ኣብዛ ዝባን እዚኣ፣ እዛ ትረኣየና ዘላ መኪና ኣቐሚጥናላ ዘለና፣ ናብኣ ምጽእ ምሰልና ናብዚ ወገን እቲአን ዘለዋ ኣብኣ እዩ ኸኣኒ ሓደ ውግእ ጸኒሑ ነቲ ብጻይና ዝሃርሞ። ነቲ ሽጉጥ ዝሃበካ ድዩ? ኖ፣ ኖ፣ ንኻልእ ብጻይና ሃርሞ። ካልእ ብጻይናስ? እቲ ሽጉጥ ዝሃበኒ ከምታ ናተይ ስታር ዘይኮነ ሒዙ ነይሩ። ቲካሩፍ ሒዙ ስለ ዝነበረ፣ እታ ቲካሩፍ ከኣኒ ካብ ውድብ ትሽረፍ ስለ ዝኾነት እዩ እታ ሽጉጥ ድወስዳ ማለት እዩ። ካባኻስ እንደገና ወሲድዋ። ምኽንያቱ ናትካ ሕጂ ስታር እያ ማለት እንድዩ። ስታርካ ኣሪኻ ኢኻ። ስታርካ ኣብዚ እቲ መሊኡ እዩ ነይሩ። እዩ፣ ሓድሽ ሽጉጥ። መዓል ሓድሽ ሽጉጥ ናይ ምብራቕ ታሽሙ ዝመፀ ማለት እዩ። ናይዘን ምብራቕ ሃገራት። እዋ። ናይ ምብራቓዊ ደንበ ማለት እዩ። ሕጂ ሂብካሲ ንዕኡ ንኸዳግመሉ ውግኣት ዝጸንሐ ከዳግም ኢሉ እዩ ዝወስዳ። ስለዚ ንስኻ ኸኣ ሽጉጥ ስለ ዝረኸብካ ኸኣ እታ ዑና ሽጉጥ እታ ዑና ኸኣ ሰንድየያ እየ። ዋላ ሓንቲ ኣብዚኣ ዕጥቀይ ዘላሲ ምስታ ሽጉጥ ኮምፓስ ዘለዋ ኻራ ተዋሂበ ስለ ዝነበርኩ፣ እሳ ጥራይ ዘላ እታ ኻራ ኣላ። ካልእ ግን ዋላ ሓንቲ ፎርማ ማለት እዚ መጻወቲ ናይ ቀይሕ ዕምባባ መጻወቲ ግን ኣይትበሎ። ሰፈር ግን ኣሎ። ሰፈር ግን ኣሎ። ስለዚ ናብዚ ኢና ንመጽእ። ስለዚ እዚ ቦታ እዚ እቲ እንዳተዋጋእና ንመጽእ ኢና ኣለዉ። ኣብዚ ብቡምባ ኢድን ገለመለን ዝተረተር ዝረኣየና ዘሎ ናልኩም እዚ እትሪእዎ ዘለኹም ብቡምባ ኢድን ብገለመለታትን ድራገሩ ልጉርሉ ዝነበረ ቦታ እዩ እዚ። ኣብዚ ከዓኒ ምስቶም ቡምባ ተኣሽሙ ዝገብሩ ዝትኩሱ ትም ኢለ ትኩስ ነይረ ማለት እዩ። ተልዕል ካላሽን እታ ካዝና ምስ ተወደአት ሕጂ እንታይ ኢኻ ትገብር? ኣይትማላእን ኢኻ። ካልእ ብረት ኢኻ ተልዕል። ምኽንያቱ እዚ ትሪእዎ ዘለኹም ዝጎልጎል እዚ ብሬስ ኣይረአን እዩ። ስለዚ ካላሽን ሰንዲኻ ካላሽን ኢኻ ተልዕል። ስለዚ ከምዚ ኢላ ኣብዚኣ ትመጽእ። ስለዚ ጥርሐይ ከለኹ እቲ ናይ ኣጋጣሚ እዋ። በዚኣ ትሪእዋ ዘለኹም እዚኣ ከምዚኣ ጌርና እንዳመጻና ከለና እቶም ተጋደልቲ ንንየው ገጾም ኣብሉ። ኣነ ግን በዚ ተጋደልቲ ክትኮሶም ርኢ። በዚ ተጋደልቲ ክትኮሶም ርኢ። እሶም ሕጂ እታ ገምገም እዚኣ ትሪኣ ኣለኹም ንሸነኽ ንየው ገምገም ነዚ ዘይርእይዎ እዮም ኮይኖም። እዋ። ምኽንያቱ ጸላኢ ናበይ ኣቢሉ? ንንየው ገጹ ኸይዱ። በዚ ዓሚቕ ስለ ዝኾነ ስለ ዘየሕልፈን ናበይ ከይደን? ናብዚ ገጸን ንኹርባን ቦይቶ ገጸን እየን ከይደን። ንእንዳ ሃብተ ስላሴ። እዋ። ዓቐበት እንዳ ሃብተ ስላሴ ጽርግያ ዓቐበት እንዳ ሃብተ ስላሴ ዝበሃል ናብቲ ዓቐብ ዝረኣናዮ ናብኡ ገጸን ንዓዲ ሃከፋ ሕጂ እዛ ዓዲ ኮይና ዘላ ናብኡ ገጸን እየን ከምዚ ኢለን ከይደን ካብዚ። ሕጂ ናብኡ ገጾም ዘብሉ ስለ ዘለዉ ብሕቖም ጸላኢ ከም ዘሎ ኣይፈለጡን። በቲኣ ገይረ ትሪእዋ ዘለኹም በዚኣ ምስ መጻእና ከምዚኣ ኢለ ከምዚኣ ኢለ ትሪኣ ኣለኻ። እታ ገረብ ዝያዳ ልምልም ኢላ እቲኣ ትሪኣ ኣለኻ። በቲኣ ገይረ ናበይ ይመጽእ? ናብዛ ጥቓ በለስ ዘላታ ናብኣ መጽእ። ስለዚ እታ ታሪኽ ናይ ምምራኽ ኣብኣ ኸድና ክንነግረኩም ንኺድ። ናብኣ ክወስደና ኣይዋ። ንኸይድ ኣለና። እዚኣ መገዲ ይነበረን። እዋ። መገዲ ይኮነትን ነይራ። እዚ ቀላሚጦስ እዚ ኣይነበረን። እዋ። እዘን ቀላሚጦስ እዚአን ኣይነበራን። ኣብዚኣ መጽእ። ብልክዕ እየ ዝነግረካ ዘለኹ። እዚ ሽዑ ቆጣቁጢ እዩ ነይሩ። ኣብዚኣ ሕጂ እዚ ርእዮ፣ እዚ ሙሉእ እዚ ታሽሙ ገይሮሞ ዘለዉ። እዋ። እዚኣ እያ እታ ቦታ። ተረዲኻኒ? እዚኣ ንሆልካ ትሰረት ናይ ትእማን ንሆልካ፣ እዚ ሰኣሎ። እዚ ከውሒ ኣብዚ ገጃፍ፣ እዚ ሕጂ ፈናቒሎሞ ንሆልካ፣ እዚ እማን እዚ ተፈናቒሉ ተኣልዩ። እዋ። ኣብዚኣ፣ ልክዕ ኣብዚኣ፣ እዛ ዘለዋ እዚኣ ማለት እዩ። ከምዚ ኢላ ዓባይ ከውሒ ነይራ ኣብዚ። እዋ። ኣብዛ ከውሒ እዚኣ ሕጂ ከምዚ ኢላ ኣብ መንጎ ከምዚ ኢላ ድበቆለት ኣውሊዕ ነይራ። ኣብታ ከውሒ? ኣብ መንጎ እታ ከውሒ። መን እያ ሕጂ ጨዲዳቶ ዘላ ነቲ ከውሒ ኮይኑ ዝስምዓኒ ሕጂ ተኣሽሙ ኮኖ? እቲ ምውፃእ ናታ ኮለጌና ቦቂላ ስለ ዝነበራ፣ ብታሕቲ እዚ ዝተቆርፀ ጉንዲ ናይ ኣውሊዕ ነይርዋ። ሕጂ እሳ እያ ጨብጪባ ከምዚ ኢላ ቦቂላ ዘላ። ካብዚ ኢደይ እዚ ሲ ኣይትረጉድን እያ ማለት እዩ፣ ታውሊዕ። ሕጂ ፈኻኽ እያ ከምዚ። ኣብዚኣ ከኣኒ ትሪኣ ዘለኻ? ኣብዚኣ እምኒ ነይራ ኣብዚኣ። ልክዕ ኣብዚኣ። ካብዛ ገረብሲ ናብዚኣ ትሪኣ ዘለኻ እዚኣ? እዋ። ኣብዚኣ እምኒ ነይራ ከምዚ ዝበለት ማለት ሲ ሓፃር እያ እሳ። ልክዕ ከምዚ ተሰባቢሩ ዘሎስ ተፈሊጹ ማለት እዩ። ኖ፣ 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 ዘይተፈለጸ። ትኽ ዝበለ፣ ትኽ ዝበለ ከውሒ፣ ኣብዚኣ ኸዓ ገጃፍ እምኒ ኣላ። ከምዚ ኢላ በጥ ዝበለት ማለት እዩ፣ እዚ ሱር ዘለዋ እንትን ውሽጢ ዝኣተወት። ሕጂ እሱ ኣብዚኣ ኣሎ። እቲ ወታደርሲ ኣብዚኣ እዩ ዘሎ። ኣብዚኣ ኣሎ። ኣነ ትኽ ኢለ በዚኣ ምስ መጻኹ፣ በዚኣ ምስ መጻኹ፣ ከምዚኣ ኢለ ምስ መጻኹ፣ ኣብዚኣ ኮይነ እየ ዝሪኦ ዘለኹ ኣብዚኣ። ንናበይ ትኩስ ዘሎ ሕጅስ? እዞም ሓፋሽ ውድባት ከምዚ ኢሎም መኸወሊ ክረኽቡ፣ በዚ ገይሮም ከምዚ ኢሎም መጺኦም፣ በስ ገምገም ገምገም መጺኦም እዮም ነዚ ተጋዳላይ ቡምባ፣ ጥይት፣ ውጉእ ከውጽኡ፣ ተረዲኻኒ፣ ዝመጹ ዘለዉ ማለት እዩ። በዛ ፊትና ዘላ። በዚኣ፣ በታ ድመጻናላስ ናብዚ ወገን መጺኦም መገዲ ኣላታ ናብቲ ትወርድ። እዋ። ሪኣ ኣለኻ እታ መገዲ እቲኣ? እዋ። ከምኡ ኢላ ንጸሎት ትኸይድ እያ መገዲ፣ ኣቋራጭ መገዲ እያ። መገዲ እያ፣ ናይ ቀደም መገዲ። ንዓ ሒዞም እዮም ዝመጹ ዘለዉ ሕጂ። ንዓ ሒዞም፣ ንዓ ገዲፎም፣ በዚኣ ገይሮም ቆሪጾም፣ ናብዚኣ ገይሮም፣ በዘን ገምገም ገምገም ገይሮም፣ በዚ ንኽኣትዉ እዮም ዝመጹ ዘለዉ። እዚ ኣብዚኣ ኮይኑ ትኩስ ኣሎ። እቲ ወታደር። ሃርሞም ኣሎ ንዖም። ንዖም ሃርሞ ኣሎ። ፋሕ ኢሎም ሕጂ ንድሕሪት ገጾም ከም ዝብሉ። ንድሕሪት ገጾም መሰበሉ እሶም ሕጂ። ኣነ ካልእ ከይህልዎ ናበይ ይምለስ? ናብዚኣ ወገን ምልስ ኢለ ናብቲ ተረኣኹ ሽዱሽተ ወታደራት ኣብቲ በጺሐን ድሮ። እሱ ይጉልብበለኒ ዘሎ። እሶም ንዖም መሰህደመ ንኽብገስ እዩ ኣብዚኣ ኮይኑ ትኩስ ዘሎ። እዋ። ሽዱሽተ ወታደራት ግን ትሪኣ ኣለኻ፣ ኣብታ ታሽሙ እቲኣ፣ እዛ ቃላሚጦስ ዘላታ ኣከባቢ። እዚ ገረብ እዚ ይነበረን ሽዑ። እዚ ሰራው እዚ ይነበረን። እዚ ሰራው እዚ ሓፀርቲ ደቂቕ ምሽ ኣለካ፣ ከምዚ። ከምኡታት እዩ ነይሩ። ኣብቲኣ ኮይነ እንተረኣኹ ወታደራት በቲ ኸዳ። ተረዲኻኒ? ሕጂ ኩነታት ሽዑ በየን መጽእ፣ በዚኣ መጽኤ ትኽ ኢለ፣ እዛ ከውሒ ኣብዚኣ እያ ዘላ። ከምዚ ኢላ ኣብዚ፣ ናብዚኣ ጽግዕ ኢለ ሽዑ፣ በዚኣ ቅልቅል ኣቢለ ነታ ሰፈር ሽጉጥ ከምዚ ገይረ ውጽእ ኣቢለ፣ ቆዳህን እንዳታባላሽ እጅህን ስጥ እብሎ። ኣብዚኣ ከሎ? ኣብዚኣ ከሎ። ከውሒ ነይራታ እዚኣ ከምዛ ዝበልኩ፣ እምኒ ነይራታ። ኣብኣ ከሎ ብትግ ኢሉ ከምዚ ኣብል፣ ናባይ ይርኢ ማለት እዩ። እዋ። ትጥቅህን ጣለው ብሎ። ዕጥቅኻ ኣውርዶ ብሎ ኣብኣ ከሎ። ኣብኣ ከላ ኣብዛ ቦታ እዚኣ የውርዳ። ተረዲኻኒ? ንታሕቲ ወገን። ትሕተታ ከውሒ የውርዳ። እታ ብረት ልዕልታ ከውሒ ውርዳ። እዋ። ነቲ ኣቕምጥ ኣቢሉስ ናብቲ ኣውርድ ኢሉ ነቲ ኣቕምጣ። በዚኣ መጽኤ እዋ። ሃላይ ኮይነ እምበሪ፣ ከምዚ ገይረ እውን እኮ ኣይኮንኩን ሽዑ ታሽሙ ትገብር ዘለኹ። ኣብዚ እየ ገይረያ ዘለኹ። ትንእስነት። እዋ። ርእዮ። ከምዚኣ ገይረ ተረዲኻኒ? ከምዚኣ እንዳልኩ ኣብዚኣ መጽኤ ነዛ ብረት ካብዚኣ ከምዚኣ ገይረ ኣልዕል ኣብላ። ጣዕጣዕ ኣቢለ ከረጋግጽ እየ እምበር ዕሚርዋ ከም ዘሎ ፍሉጥ እዩ። ከረጋግጽ ጣዕጣዕ ኣቢለ ይዕምራ። M14 እያ። ሕጂ ልክዕ ከምዚኣ ኢላትኒ ማለት እያ M14። ተበገሱ ብሎ ሽዑ ናብዚ። ናብዚኣ ተበግስ መሰበለ እንታይ ርኢ? እታ ሽጎማነ ሪኣ። እታ ሽጎማነ ሕጂ ንዓይ ኮቦርታ እያ። ናይ ዓሰብ ምሽ ኣለካ ናይ ኣውቲስታ ግጅፍ ሽጎማነ ከምኡ እዩ ኣብዚኣ እዩ ገይርዋ ዘሎ። ናተይ ከዓ 2 ሜትሮ ሻሽ ጥራይ ኣብዚኣ እያ ዘላ። የብለይን ካልእ። ዓባየይ ድሃበየትኒ እያ ዴልታ ሃይማኖት። ሕጂ በዚኣ ተበገስ ምስ በልካዮ እሱ ጠጠው ኢሉ ዘሎ? ጠጠው ኢሉ ናብዚኣ ተበጊሱ። ሽዑ ደው በል ኢለዮ። ደው በል ኢለ ሽዑ በቲኣ፣ ኣብቲኣ ወገን ካብዚኣ ምስ ወሰድኮ ናብቲኣ ጥውይ ኣቢለ ኣብታ በራኺ ድይብ ሽዑ ኣነ። ከምዚ ኢለ በሪኺ ድይብ። ልክዕ ከምዚ ማለት እዩ። ኖርማል እዩ፣ ከምዚ ድንድስ ዝበለ። ሕጂ ተኳዓዒቱ እንድዩ እዚ ናይዚ ተኣሽሙ። እዚ ኣሰር እንሆልካ። ሕጂ ሰይሮም ዝኸውሕ እንሆልካ እዚ ኣሰር። ንመንደቕ ተባሂሉ ዝተሰይሩ እዩ ሕጂ ማለት እዩ። መዓት ተኳዒቱ እዩ። ሕጂ ኣብዚኣ ምስ በፂሑ ተኣሽሙ ምስ ገበረ፣ ኣብታ ድይብ ኢለ ሽዑ ብቲ ላዕሊ፣ ረእየሞ ደረቐኛ ሰራቂ ማለት እኮ። ጣዕ ኣቢለ ካብዛ ክሳዱ ነዛ ሽጎማ ንወስዳ። ነታ 2 ሜትሮ ሻሽ ንዕኡ ህቦ። ሽዑ እሶም ኣነ ልክዕ ኣብዚኣ በፂሐ ናብቲኣ ቅልቅል ክብል ከለኹ በዚ መዓት ተኹሲ እዩ ዘሎ። ኦሮማይ ኣብዛ ኣብዚኣ ዝነበረት ሓዊ ኣብኣ ጠፊኡ ኣሎ ኢሎም ኮለለለለለለ ሰለስተ ኣርባዕተ ተጋደልቲ ንዓይ ክደልዩ በዚኣ ቅልቀሉ። እዚ ምሳና ዝነበረ ቆልዓ ሳበይ ጠፊኡ ኢሎም። ኮለለለለ ትርስ ክንዲ ገለ ዝኾነ ኣምሓራ ሒዘ ከምዚ ኢለ ታሽሙ ገብር። እቲ ብረት ከዓ ከምዚ ኢሉ፣ ከምዚ ገይረ እየ ሒዘዮ ዘለኹ። ብዛዕባ ተኩሰ ታሽሙ ዋላ ሓንቲ ዘጠራጥር የብለይኒ። ኣብኡ ኣይጠራጠርኒ። ተረዲኻኒ? ሒዘዮ ናብዚኣ ወፂኤ ኣብቲኣ ይርከቡኒ። እቲ ሓደ ተጋዳላይ ናይ ታሕጓስ እዩ። ፈቲ ይኮነን። ባዕ ኣብለኒ ይሃርመኒ ማለት እዩ። ሰንከልከል ኢለ ወድቕ። ሓፍ ኣቢሉ ተሰኪሙ ከዓ ስዕመኒ። ዋ፣ እንታይ ትገብር ዘሎ ዋላ ንዓይ ይታሽመኒ። ኣታ ተጋዳላይ እኳ እንታይ ኢኻ ትገብር ዘለኻ ገለ ብሎ። ሽዑ እዋይ ማንጁስ፣ እዋይ ማንጁስ፣ እዋይ ፊተውራሪ፣ እዋይ ፊተውራሪ እንዳለ ሽዑ ሒዝናዮም ናብቲ ንኸይድ። እታ ቦታ ኣብቲኣ ኮይንና ከነርእየኩም ካበይ ሽዑኡ ንኔው ገጸይ ወሲደ ኸዓ ኣብዚኣ ሓጻርያት እያ ኣብኣ ኮይንና ከነርእየኩም። ኢሰ ንኸብጽሖ ካበይ ተበጊሰ ኸዓ ኣርእየኩም። ንኸይድ እስከ በል። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። በታ ዝበልኩኹም ከምዚኣ ኢልና መጺና፣ ኣብዚኣ እዮም ዝረኽቡኒ። ኣብ ዝተረተር ዝና፣ ኣብዚ ጎልጎል ዝን ሓዊ ዝኾነ ኹናት ኣሎ። እዚ ጎልጎል እዚ፣ እዚ ኩሉ እዚ ኹናት እዩ ዘሎ ማለት እዩ። ሓዊ እዩ ዘሎ እዚ። ስለዚ እቲ ናይ መወዳእታ ንኣስመራ ገጽካ ምጽራግ እዩ። እዋ። ሽዑ በዚኣ ጌርና ታሽሙ ጌርና ኣብቲኣ ታሽሙ ምስ ኮኑ፣ ክሻፋ ከይከውን እንዳጎየዮም ክሳይ ድገብሩ። ኣታ ሒዝናዮ ሕጂ ናበይ ንኸይድ? ተዓማቕ ዶ ትሪኣ ኣለኻ እቲኣ? እዋ። እዛ ሽዕበት ክውን ኢላ ዘላ። ኣብኣ ምስ በጻሕና ሽዑ ተረዲኻኒ? ኣደይዎ፣ ኣደይዎ፣ ኣደይዎ ብሉ። ናበይ ንጽጋዕ ሕጂ? ናብተን ከውሕት እየን። እዚአን ደይኮና ስተን ይወይቲ። እዋ። እዛ ድነምልስ ኣቢላ ዘላ ኣብቲኣ። እዋ። ኣብኣ ካብኣ ኣብቲኣ ጠጠው ኢልና ቁሩብ ናብቲኣ መሰደብናዮ ሽዑ ንዕበሉ ኣብጽሕዎ ተባሂልና ምስ ሓደ ንእሽተይ ማንጁስ ተጋዳላይ ካብታ ቦታ እቲኣ ኢና ንብገስ። ከምታ ዝነገርኩኹም ሲ እቲ ተጋዳላይ ምሳይ ዝኸይድ ዘሎ ኣብቲኣ እዮም እታ ትእዛዝ ሂቦሞ፣ ትእዛዝ ንዓይ ከዓ ድሃቡኒ ንኽልቴና። ካብዚኣ ተበጊስና ሽዑ እዚኣ መገዲ ነይራታ ሕጂ በዛ እግሪ እግሪ እዚኣ ንጸሎት ትኸይድ መገዲ ነይራታ በዛ ትሕቲ እዚኣ። ሕጂ ላድያ የላ እንድዒ ረኣኽዋን። በዚኣ ጌርና ከምዚኣ ተጠዊና ኣብዚኣ ዕንክሊል ምጥዋይ ትበሃል ኣላ። ናብኣ ኣቲና ኢና ከምዚ ጌርና ምስ በጻሕና ሽዑ በዚኣ ጥውይ ምሰልና ዕንክሊል ምጥዋይ ትበሃል ኣላ በቲኣ። ኣብኣ ምስ በጻሕና ኣነ ተጋዳላይ ክምለስ ዝበለኒ በዛ ቦታ እዚኣ እዩ። ካብዚ ሕጂ ኣነ ሒዘዮ እዚ ውግእ እዚ እንዳሰምዐ እዩ እሱ። እሱ ኣብዚ ሓዊ እኮ ተኹሲ ውግእ ከሎ ሲ? ውግእ ሒዙ ክኸይድ ምሩኽ ከብጽሕ ክኸይድ ሲ ኣይወረደሉን። እ? ስለዚ ኣብዚኣ እዩ ጠንጢንኒ ኸይዱ ማለት እዩ። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም፣ ከምዛ ዝወላዲት፣ ኣብ ፍቕራዊ ዓለመይ፣ እዚ ምናልባት ኣብ ዝተፈላለዩ እዋናት ሕጂ ብፍላይ ኣብ 20 ሰነ ንዓዲ ሓውሻ ብእግሩ ዘይጓዓዝ ቆልዓን ዓብን ንእሽቶን የለን። እዚ ኣብዚ ዝነበረ ነበልባል ውግእ፣ ኣብዚ ዝነበረ፣ ጸበባ ተጋዳላይ እሞ ምስቲ ውሑድ ዓቕምን ውሑድ ዕጥቅን ምስቲ ከምቲ ዓንተወይ ዝበልካዮ ኢትዮጵያ ይኣይ ንኢሳትና እዚ ዓለም ሙሉእ ከኣ ንኢትዮጵያ ክትድግፍ ነዚ ቁንጣሮ፣ ተጋዳላይ ክንዲ ምንታይ ክመርርን ክኸብድን ይኽእል? ነዚ ተጻዊርካ ብትብጻሕ ምብጻሕ ከኣኒ ፍሉያት ኢና እንተበልናስ ምናልባት ጃህራ ዝጽብጽብዎ ህልው ዶ ኾኑ? ኖ። ጃህራ ይኹን። ብሰሜን ምጻእ፣ ብደቡብ ምጻእ፣ ብምዕራብ ምጻእ፣ ብምብራቕ ምጻእ ዘሎ ህዝቢ ኤርትራ ተረዲኻኒ? ነቲ ሰውራ ኣብ ማእከል ልቡ ሓቒፍዎ እዩ። ኣብ ውሽጢ ልቡ እዩ እኮ ሓቒፍዎ። ተረዲኻኒ? ደጀና ሳሕል ገለመለ ገለገለ ኢና ንብል ኣይኮነን። ሕብረተሰብ ኤርትራ ኣብ ውሽጡ ደጀኑ ጌርና ስለ ዝኾነ፣ ካብቲ ንሕና እንነበርናሉ፣ ንሕና ንባዕልና እኮ ተጋዳላይ ተረዲኻኒ፣ ሓንቲ ነገር ከይትንከፍ ዘይኮነስ፣ ንሕና ንገዛእ ርእስና ተጋደልቲ ምዃንና ኣሚንና ኢና ንኸይድ ነርና። ከይተጋደልና፣ ወታደራዊ ቁጽሪ ከይተዋሃብና፣ በረኻ ከይወጻእናስ ኣብዚ ኮይንና። ስለዚ ብኸምኡ ኸይድ ስለ ዝነበረ እቲ ህዝቢ፣ እቲ ሽግራት ኣብ ልዕሊ ዝባን ናይቲ ህዝቢ ደዓለበ እዩ ነይሩ። ዋ፣ እዚ እቲ ጾር ኣብ እዚ ትዝበልካ እኮ እዩ ማንዲብል። ደቅና ኣብዚ እንዳተዋግኡ ንሕና ነብስና ከነዕቅል ሕልሚ እዩ ኢሉ ብምሉኡ ካብ ከባቢ ደቀምሓረ ሰገነይቲ በሎ ገለ በሎ ይትረፍ እዚ ዝተጎዝጒዙ ዘሎ ህዝቢ ዓዲ ሓውሻ ብድድ ኢሉ ምስ መጸ እኮ ተወዲኡ እዩ። በቃ ተወዲኡ። ሓይሊ ሓፋሽ ኣይዕገትን እዩ። ድላይካ ዓይነት መቕተሊ ምጽእ። እቲ ኣቀታትላ ብሓደ ጥይት ልኹስስ ከይብል ናፓል ጌርካ ንድዶ ሞት እዩ። ገለ ጌርካ ሞት እዩ። ድሕሪ እቲ ሞት ሕየት ከም ዘሎ ሓንሳብ ሓሪኑ ስለ ዝወፀ፣ ህዝባዊ ግንባር ከኣ ንመጀመርያ ነዛ እምነት እዚኣ ኣእሚኑ ነቲ ህዝቢ እዩ ኩሉ ክስገር ከም ዝኽእል ኣረጋጊጹ ተበጊሱ። በቃ፣ እሳ እያ እታ ምንጪ እዋ። እሳ እያ እታ ምንጪ። ሕጂ ሕጂ እዚ ኩሉ መጺናዮ ዘለና ምሩኽ ሒዝካ ኢኻ ዘለኻ። ኣሎ ድዩ እቲ ካልኣይካ? እቲ ካልኣይ ስጋብታ ዓሞቕቲ ኣሎ። ክሳብ እዚኣ? ክሳብ እዚኣ። ዕንክሊል ምጥዋ እያ ትበሃል እዚኣ። እዋ። ኣብኣ ምስ በጽሐ ገዲፍ ንምለስ። ልክዕ እዚ ሰዓት እዚ ዶ ኸውን? ገና ሕጂ ኣብዚ ቦታ እዚ፣ ኣብዚታት ኣለና ሕጂ። እዚታት እዚ ሓዊ እዩ ዘሎ ውግእ። እዚ ናይ በዓል በረንታንቲ ጎልጎል ኢልካ፣ እዚ ጎልጎል ናይ ታሽሙ፣ እዚ ናይ ከበሳ ዕዝር ገለ ዝበሃል ቦታታት እዩ ዝስግርና ዘሎ። ሓዊ ዝኾነ ውግእ ኣሎ። እዛ ጸሓይሲ ከይዳ ክሰትኽ ቁሩብ ምሰለት እያ። እታ ኲናት ትውዳእ ማለት እዩ። ንሕና ከኣኒ እቲ ምሩኽ ወዲእናስ ንራኸብ ማለት እዩ። መሲያ። ኦኬ። ሕጂ ግን እዚ ኩሉ መንገዲ እዚ ንኾኖ ዘለና መጺኹም ሰብ ዝበጺሕኩም ኣለኹም። በቃ ጸሓይ ንኽትዓርብ ጭልምልም እንዳለት እዋ። ኢና ንብገስ ዘለና ማለት እዩ። ጸሓይሲ እቲ ሓደ ክፋል ናይ ኣካላት ኣትዩ ኣሎ። ውግእ እንዳሰማዕኹ ይከይድ እኒአ ኢሉ መመኽነይታ እዩ ሕጂ ካባኻ ዝምለስ ዘሎ። ምኽንያቱ እሱ ተጋዳላይ እዩ። ንዓኻ ኸዓ ብቆልዓ ስምዒት ናይ ይዝርየካ ፊተውራሪ ኸዓ ኣለዎ ከምዚ ኸማይ። እዋ። ስለተዓለመ እዩ እምበር እኮ፣ እዋ። እቲ ዕድሚኡስ ንእሽተይ እሱ እውን። እዋ። ከምኡ ስለ ዝኾነ ሕጂ ስምዒት እሱ ኸዓ ስምዒት ናይቲ ኲናት፣ ስምዒት ናይቲ ምግዳል፣ ስምዒት ናይቲ ብጾቱ ከይስውኡ ቅድሚኡ እዩ ድሃርፍ ዘሎ። እዋ። ስለዚ ኣብ መንጎ ክልተ ተቓቒሩ ክኸይድ ኣይከኣለን። ሓንቲ ምርጫ ወሲዱ። ንዓይ ምጥንጣን። ዋይ፣ እዚ ሕጂ ማንዲብል፣ እስኻ 14 ለመለ ክኸውን ከሎ ዕድሜኻ፣ ከምኦም ከምዞም መናጁስ ኣብ ሓይልታት ዝጸንሑና ወይ ኣብቲ ግዜ 77 ዝተሰለፉ፣ ምናልባት ወዲ 16 17 ክኸውን ከኣ እሱ። ካብኡ ይሓልፍኒ። እወ፣ እቲ ዕላማ ነቲ ምሩኽ ኢሎም ክሰድኹም ከለዉ፣ እሳቶም ክትዕቆቡሎም እዮም። እሱ ኸኣ እቲ ስምዒት ናይቲ ከምቲ ዝበልካዮ፣ ውግእ ከሎስ ንሓደ ሬሳ ምሩኽ ሒዝካ ንድሕሪት ክትከይድ ሕጂ። ብህይወት እንተሃልዩ ከዘንትዎ ተስፋ ገብር። ናጽነት ካብ ዝረኣዩ ተጋደልቲ ሓደ እንድሕር ኮይኑ ነዛ ዛንታ እዚኣ ሓንቲ ብሓንቲ እተን መንገድን እተን ድፋዕን ነምጸን ስለ ዘለና ሰምዓና ህሉ ኸውን። መን ይፈልጥ ድውለልና ከማን። እዚ ትብልዎ ዘለኹም ነቲ ቆልዓ ኪድ እስኻ ሒዝካዮ ኢለ ዝተመለስኩሲ፣ ኣነ እብለና ዓቢ ሰብኣይ ኮይኑ ድውለልና ኣሪጉ ኸውን እምበር። ተዘይኮይኑ፣ እንተልዩ ማለት እዩ። ካብዚ ኣፍ ደገ ኣስመራ ንሳሕል ክኸይድ ተጋዳላይ ድሮ ብዕድመ ቀሊል ኣይኮነን፣ 48 ዓመት ከባቢ እዩ ኮይኑ። ማእለያ ዘይብሉ ጎበዝ፣ ብድሕሪኡ ዋጋ ተኸፊሉ ዋጋ እዚ ተኸፊሉ፣ ወይ። ናጽነት ዝበጽሕና። ክንድቲ ክብሪ ናይቲ ሃገርሲ ክንድኡ ክብሪ ኢና። ማለት ክብርቲ ስለ ዝኾነ፣ ክቡር ህዝቢ፣ ክቡር መሬት ስለ ዘለና እኮ ኢና ክቡር ዋጋ ሓቲትና። ስለዚ ሲ ብዙሓት ምስቶም ክቡራት ክኸውን ይኽእል እዩ። ብዝኾነ በዚ ጌርካ ሕጂ ናይ በይንኻ ሓላፍነት፣ ሕጂ ብልክዕ ተጋዳላይ ዝኾንኳሉ እንድዩ። ካልኣይካ ተመሊሱ ኣሎ፣ እስኻ ክትቅጽል ኢኻ ኣብቲ ዝባን ኮይና ክንሪኣ ኢና። ክንሪኣ ኢና። ክቡራት ተዓዘብትና፣ እቲ ታሪኽ ንጅምሮ ኢና ዘለና እምበር ገና ማንካ ኣይተላዕሎን። መን ኢና ግን ንትምክሕቲ ጥራይ ዘይኮነስ ተግባርና እውን ፍሉያት ብምዃንና እንተተጃሃርናሉ፣ እንተተመካሕናሉ፣ ረጊጽና ዝሓለፍናዮ ታሪኽ ስለ ዝኾነ ክንቅጽል ኢና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና። ልክዕ ከምዚ ጎደና ሓርነት ኢኻ ጥውይ ጥውይ ትብሎ ዘለኻ። ዋ፣ እዚ ካብቲ እቲ ናይ መወዳእታ ሩስን ውግእ ኢድ ብኢድ ዝነበረሉ ንኩርባን በይቶ እሳተን ዝገዓዛሉ ቅዋም ድፋዕ ዝኾነሉ ማለት እዩ። ክሳብ ኣብዚ መጺናዮ ዘለና ኣዝዩ እዩ ነዊሕ። ሽሉኽ ሽሉኽ ኢኻ ትብሎ ዘለኻ። ብድሕሪ ናጽነት ተመላሊስካዮ ዲኻ ማንዲብል? እዚ ካብ ኣብቲ ዓዲ ምስ ሰብ ከዕልል ናብዚ ቦታ በቃ ትም ኢሉ ናብዚ ቦታ ምምጻእ ደፍኣኒ። ስለምንታይ መሲልካ? ትመላለሶ ኢኻ? እመላለሶ እየ። ሕጂ እንታይ እዩ መሲልካ? ኩሉ እቲ ታሪኽን ትእምርትንሲ ኣብዚ ምስ በጻሕኩ ቀጅል ኢሉ እዩ ዝረኣየኒ። ናይ ኩሉ ማለት እዩ። ናይ ኩሉ፣ ኩሉ ኣብ ናይ ቀይሕ ዕምባባ ንገብሮ ዝነበርና፣ ተጋደልቲ ዝገብርዎ ዝነበሩ፣ እቲ ጉዕዞ ነቲ ንገድሊ ቅድሚ ምኻድ እንገብሮ ገልጠምጠም፣ ምሽ ኣለካ ኩሉ ነገር፣ እዚ ኩሉ ሓፋሽ ውድባት ኣብዚ ዝሰርሖ ዝነበረ ምግብና በዚ ትሪኦ ዘለኻ ተረተር ተሰኪሙ እዩ። እንዳ በዓል ብርጌድ 23 እንዳ በዓል 51 በዚ ከለዋ ተሰኪሞም፣ ፍትፍት ተሰኪሞም፣ ሃንዛ ተሰኪመን፣ ከምዚ ገይረን፣ ገሊአን ኣብ ሕቖአን፣ ገሊኦም ኣብ ርእሶም፣ ኣብ መንኮቦም ተተሰኪሙ ክመላለስ ከሎ እቲ ሰብ ኩሉ ስለ ዝረኣየኒ የዕልሎ። ነቲ ሽዑሲ የዕልሎ። ኩሎም መጹ ኸኣ፣ መጹ እኳ እዮም ኩሎም። ዝፈልጦምን ዘይፈልጦምን፣ ብመልክዕ ዝፈልጦምን ብጥብቂ ዝፈልጦምን ኩሎምሲ መጺኦም ምሳይ እዮም ዝውዕሉ። ምሳይ የዕልሉ ሽዑ እዚ። ትም ኢልና ነዕልል። ከም ስርዓት እቲ ታሽሙ ኩሉ ተመሊሱ ኮፍ ኣቢሉ እዩ ዝረኣየኒ። ሕጂ ደስ ዝብለኒ ተፈሲሀ ቅዲ። ከየጋነንኩሲ፣ ከየጋነንኩ ወርሒ ክልተ ወርሕስ ትም ኢሉ ከምዚ ምሽ ኣለካ ዝሰራሰር ባህታ፣ ትም ኢሉ ኣብዚ ነብሰይ ይሰራሰር ባህታ ይመላለስ ትም ኢሉ። ሕጂ ከምኡ ስለ ዝኾነ ደስ እዩ ዝብለኒ። ነዚ ወርዶ ኸይድ፣ በዓል ማይምና ትወርድ፣ ስብጣ ወርድ፣ ጉባ ወርድ፣ በዚ ንገምገም ንሓናፍር ገጸይ ይቕልቀል። እዚ በዓል ትሪኦ ዘለኻ በዓል ሕረት ገለመለታት ከሎ ኩሉ ኣብዚ፣ እዚኣ ትሪኣ ዘለኻ ቤተ ክርስቲያን ናይ ቅድስቲ ኣርሴማ እያ። ቀደም እንዳ ማርያም ኢና ንብላ ንሕና፣ ብኣ ኢና ንፈልጣ ነርና። ናይ ቀደም እያ ነይራ እዛ ቤተ ክርስቲያን? ቀደም፣ ናይ ቀደም፣ ናይ ጥንቲ እዩ። እምባእ። እዋ፣ ናይ ጥንቲ እዩ። ኣተዓራርዮማ እምበር ናይ ጥንቲ እያ፣ ናይ ቀደም እያ። ወይለ። እሞ፣ ኣሃ፣ ሕጂ ብምዕቡል ኣሰራርሓ ተሰሪሓ ኣላ ማለት ሕጂ ምዕቡል ኣሰራርሓ ተሰሪሓ። ኣዝዩ ጽቡቕ እንታሽሙ እዩ ዘለዋ። ብጣዕሚ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ኣንታ ሕጂ ድዩ ዱር ኮይኑ እታ ማንዲብል? ዋ፣ ሕጂ እዩ። ጠፊኡ ነይሩ፣ እቲ ቀደም ዱር ነይሩ። ደሓር ጠፊኡ ነይሩ። ሕጂ ከዓኒ ከም ብሓድሽ ዱር ኮይኑ መጺኡ ማለት እዩ። ንዕብዲኹም ኣብዚ ቀስ ኢልኩም። ከመለኹም እየ፣ ከመለኹም። ግርም። ሕጂ ተዳሪእኹሞ ናበይ ቀሪብና ኣለና? ናብ ሕረት ቀሪብና ማለት እዩ። መበገሲ ናይታ ኲናት ዝበልናያ እዘን ተረተር ኣብ ኒው ኮይና ንርእየን ዝነበርና እዚአን እየን። እዚ ትርእይዎ ዘለኹም እዚ በዓል ስብጣ ዝበልናዮ፣ ማይምናት ዝበልናዮ፣ እዚ ጎልጎል እዚ ማይህመት ዝበልናዮ፣ ማይምናት እዚ ጉባ ዝበልናዮ እዚ ቦታ እዚ እዩ። እዛ ትርእይዋ ዘለኹም ቤተ ክርስቲያን ከኣኒ እንዳ ማርያም ወይ ድማ ቅድስቲ ኣርሴማ ተባሂላ ትጽዋዕ ቤተ ክርስቲያን እዚኣ እያ። ስለዚ እዚ ንባዕሉ ሰብ ሃዲሙ፣ እዚ ትርእይዎ ዘለኹም በዛ ትሕቲኣ ተሪኢኹም ሃፍ ዝበለ ጸድፊ ኣብኡ ከሎ እዩ። ስለዚ በዚ ሰብ ድሃድም ኣቐዲሙ ቀዳማይ ረድኤት ናይ ምክልኻል ናይ ነብሱ በዚ ሃዲሙ፣ በዚ ጸድፍታት እዚ ሃዲሙ እዩ መጀመርታ ነብሱ ዘድሕን ማለት እዩ። ኣብቲኣ ክንገልጻ ኢና ንቕድሜና። ሃይለ መለኮት ኣብዚኣ ስለ ዘርከብዎ ኣብቲኣ ረሺኖሞ ሃይለ መለኮት ተባህለ፣ ወዲ ዓዲ ሓውሻ ማለት እዩ። እዚ ሕጂ ታሪኽ ናይዚ ኩሉ ዘዘንተናዮ ኣብዚ ተዓሊምናን ተሞኪርናን ኢና። ከም መስሓቕ ዘይኮነሲ ኣብቲ ሓቂ ኩሉ ነገር ምሂሮምና እዮም። እንታይ እዩ እቲ ዲብያ ምሂሮምና፣ ሓውሲ ዲብያ ምሂሮምና፣ ተንቀሳቓሲ፣ ቀዋሚ እንዳበሉ ብምሉእ ዝመሃሩና። ኣብ እዛ ቦታ እዚኣ ክንትርጉማ ንኸይድ። ኣበይ ኢና ንሪኦ ዘለና? እዚ ካብ ጸሎት ክንጅኡ ዝረኣየና ዘሎ ገዓት ገዓት ዝመስላ ጎቦታት ብኣ ትኸይድ ካብ ጸሎት ትመጽእ መገዲ ኣላ። ናብዚ ንጸጋም ጽግዕ ኢልካ፣ ናብዚ ንጸጋም ጽግዕ ኢልካ ንበዓቲ ዕንኩራይ መጺኣ ናብዛ ዝባን እዚኣ፣ ናብዛ ሕጂ ዝረኸብናያ መገዲ ትመጽእ መገዲ ኣላ። በዓል ዕንድኩር ሕጂ ትርእይዎ ዘለኹም ጸሎት ዘይኮነሲ ንጸሎት ሓሊፎም፣ እዚ ሓድሽ ጤሳ ዘለዎ፣ ስጋኡ ኣትዮም ይዋግኡ ነይሮም ብቐትሪ። ዕንድኩር ኣዛዚ ቦጦሎኒ። ኣዛዚ ሓይሊ ይሽዑ። መርሒ ሓይሊ ሽዑ። ሽዑ ናይ በዓል ወዲ ሃይለ፣ በዓል ወለኪኤል ሃይለ፣ በዓል ኢብራሂም ዓፋ እዮም እዚ ከባቢ ዘለዎ ማለት እዩ። እቲ ባህጊ ድልየት ጥራይ ኣይኮነን። ቀይሕ ዕምባባ ደሓር እኮ እቲ ሰራዊት መሪሑ ዝመጸ እሱ እዩ። እሱ እዩ። እወ፣ ብግብሪ ኣተርጒምዎ እዩ፣ ብግብሪ ሰሪሕዎ እዩ። ወሳያታ እታ ጉዕዞ ንብለካ። ሕጂ ከምቲ ካልኦት ኣብታ ዕድመቲ ንጸወታ ጥራይ ኢሎም። እወ፣ ንቕድሜና ሕጂ ኣብኡ ከለና ደሓነይ እዚ ገምገም እዚ፣ ካብቲ ናይ ኤምዳድ ቦታ ክንቅይር ኢልና ምስ በዓል ሰሎሞን ገረዝግሄር ገለ ምስ መጻና፣ ኣብዚ ናይ ኤምዳድ ጸላኢ ከይረኽቦ ኢልናሲ፣ ኤምዳድ ኣብዚ ድገበርናዮ፣ እዛ መጽደፊተይ ከኣ ወዲ ባከ ትበሃል፣ እዚ ወዲ ባከ በሃል እዚ ታሕቲ እዚ፣ በዚ ወዲ ባከ፣ በዚ ከኣ ካብተን ዝጸደፍኩለን መንጋጋይ ቀዳማይ ተሃረምኩላ ተወጋእኩሉ እዩ። ብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም፣ ከምዛ ዝወላዲት፣ ኣብ ፍቕራዊ ዓለመይ፣ መን እዩ ረብዮ ኣብ ቅድመይ? ይስጣሕ እምበር ቅድሚኣ፣ ድፍእ ይብል ክንደኣ። ዝሓመላ ትሞተይ፣ ከም ኣመላ፣ ከም ተኣመለይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ጉዝጓዘይ። ሕጂ እዚ ንኸዶ ዘለና መገዲ፣ መገዲ ምሩኽ እንኮላ እዩ። ምሩኽ እንኮላ በዚኣ ኢና ሒዝናዮ ወፂና ማለት እዩ። ዓዲና፣ ማእከል ዓዲና ንኣቱ ዘለና። በዛ ዝመጻእናያ ካብ ጸሎት ትመጽእ መገዲ ማለት እዩ። ትኺላ ብዕንክሊል ምጥዋይ መጺና፣ እስቲ ናብዚኣ ኢና ንኣቱ። ጫፍ ናይዛ ቦታ እዚኣ ኸኣ እዛ ገዛ እዚኣ እያ ነይራ። እዚ የማንና ዘሎ ገዛ ኣይነበሮን። እዚኣ ግን እንዳ ኣቦይ ስዩም ትበሃል ገዛ እያ ነይራ። በዚኣ፣ እዛ ገዛ እዚኣ እያ። በዚኣ ጌርና ኢና ሒዝናዮ ንወርድ ማለት እዩ። በዚኣ ጌርና ነዛ ዓዲ ብቲ ማእከል ክንሪኦ ኢና። እታ ዓዲ ማእከል ዓዲ ሰንጢቕና ትኺልና ናበይ ንኸይድ ማለት እዩ? ንወካኣብ ዝበሃል። ወካኣብ እንታይ ምዃኑ እቲ ትርጉሙ ይፈልጦን እየ፣ ግን ናይ እንግሊሽ ድምፂ እያ ትጥዕም። ንወካኣብ ወሪድና ሽዑ ንማይ ኣባ ፍርንጫ ቆሪፅና፣ ልዕሊ ማይ ኣባ ፍርንጫ ኢና ንዝግብ ክንወስዶ ንኸይድ ዘለና ማለት እዩ። ስለዚ እዚኣ ሕጂ እዚ መስመር ውግእ ኮይኑ ስለ ዘሎ ጥር ዝብል ሰብ የለን ማለት እዩ። ኣብዚ ሕጂ ብልክዕ እዚ ጥር ዝብል ሰብ የለን። ሕጂ ንቕድሜና እዚ ገዛውቲ ጸጋምና ትርእይዎ ዘለኹም፣ ሕጂ ገዛውቲ ተሰሪሑ ዘሎ፣ እዛ ትርእይዋ ዘለኹም እዛ ገዛ እዚኣ፣ እዚኣ ኣነ ዝዓበኹላ እያ። እዛ ገዛ እዚኣ ተሰሪሓ ዘላ እዚኣ፣ እዚ ተሰሪሑ ዘሎ ትርእይዎ ዘለኹም ገዛና እዩ። ኣብዚኣ እየ ዓብየ። እዚ ትርእይዎ ዘለኹም ግን ሕጂ ከም ብሓድሽ ዝተሰርሐ እዩ። ኩሉ እዚ ትርእይዎ ዘለኹም እዚ እንዳ በዓል ቀሸባ እዩ። እዚ ገዛ እዚ እንዳ በዓል ቀሸባ እዩ። እዚ ሙሉኡ ዓንዩ ነዲዱ እዩ ነይሩ። ጸላኢ ኣብቲ እዋንቲ ኣንዲድዎ እዩ። እዚ ነዲዱ እዩ ነይሩ፣ እዚ ገዛውቲ እዚ። ካብ ጫፍ እዚ እንዳ በዓል ኣቦይ ቀሺ ገረንስእ ዝበሃል ገዛውቲ ጀሚርካ ስጋብ ጫፍቲ ኩሉ ነዲዱ እዩ ነይሩ። ስለዚ በዚኣ እየ ዘሕልፎ ዘለኹ ማለት እዩ። እዛ ትርእይዋ ዘለኹም ገዛ እዚኣ ከኣ እንዳ ተስፋይ ብርሃነ እያ ትበሃል። ከምዚ ይኮነትን ነይራ፣ ህድሞ እያ ነይራ። ንምብራቕን ንምዕራብን ዓይነት እያ ትርኢ ነይራ። እዚኣ ከኣኒ በዓል ወለኪኤል፣ ወለኪኤል ኣብርሃ ባዶ 6 ዝቕመጡላ ዝነበሩ መዋእሎም ኣብዚ ቦታ እዚ ዝተቐመጡሉ እዩ። ነዚ ኩሉ ዝወፀ ህዝቢ ዝወደቡሉን ደንቁሕሉን ቦታ እዚ እንዳ ተስፋይ ብርሃነ ዝበሃል፣ ቦታታት ይቕይሩ ነይሮም እዮም፣ ግን እታ ዝበዝሐ ተቐመጡላ ኣብዚኣ ማለት እዩ። ስለዚ እዚ ቤተ ክርስቲያን እንዳ ሚካኤል እዩ ዝበሃል። በዚኣ ትርእይዋ ዘለኹም እዚ ገዛውቲ ተሰሪሑ ገዛውቲ ይነበሮን በዚ ሓሊፈ ንዝግብ ወሲደዮ ማለት እዩ። ሕጂ እዚ ትርእይዎ ዘለኹም እዚ ንኸዶ ዘለና ደይኮነ በዚኣ እያ መንገዲ ነይራ፣ በዛ የማና። እወ፣ እዚ ገዛውቲ እዚ ኣይተሰርሐን ነይሩ። ቀደም እዚ ኣይነበሮን፣ እዚ ገዛውቲ እዚ ኣይነበረን። ካብ ታሕቲ እቲኣ እንዳ ኣቦይ ገርህላሴ እዚኣ እቲኣ ትሪኣ ዘለኻ እንዳ ሓወቡኡ ንወደባያ። እዚኣ፣ እዛ ሓጻር ገዛ በዚኣ ጌራ እዚ ገዛውቲ እዚ እዩ ታሽሙ ነይሩ እምበር ካልእ ኣይነበሮን። ዘእሳያ ነይራ ገዛውቲ ብዚ ከባቢ። ዋንታ ስማዕ እስኪ። ካበይ ጫፈን ኢና እዘን ጥሪት ንሪአን ዘለና? ካብ ቀደም ከምዚ ድዩ ዓዲ ሓውሻ? ኦኬ። ሕጂ ደኣ ኣበይ ጥሪት ኣለዋ? ጥሪት ቀደም ደንበታት፣ ደንበ ዓብዪ፣ ካብ ገዛና ጀሚርካ፣ እንዳ በዓል ኣቦይ በርሀ ገለ ማለት እዩ። ኩሉ እዚ ብከብትን ብገለን ዝመልአን እዩ ነይሩ። እዚ ኩሉ እንዳ በዓል ኣቦይ ሞጎስ ዝበሃል ገለ። እዚኦም ብጥሪት ዝመልአ መዓት ኣጣል እንዳ በዓል እንግሊዝ ኣጣል ክወፍራ ከለዋ፣ 100፣ 200 ዝኾና ኣጣል ክወፍራ ከለዋ ነዚ ጎልጎል እዚ፣ እዚ ንጸጸር ዝኸይድ ቦታ እዩ። እዚ ጸጸር እዩ ዝበሃል እዚ ቦታ እዚ። እዚ ኩሉ እዚ ብኣጣል መሊኡ እዩ ዝውፈር ነይሩ ማለት እዩ። ደሓር ግን እቲ ግዜ እንዳኸፍአ ምስ ከደ፣ ብፍላይ ካብ ዝዝከረኒ ሲ ኣብ ከባቢ 73 ዝዝከረኒ ንእሽተይ ከለኹ ከብትና ብድርቂ ብገለመለ እንዳጠፍኣ ክኸዳ ጀሚረን። እቲ ህዝቢ ብናይ ጸላኢ ወፍርን ምርሻኒ እንዳጎደለ ኸይዱ። ስለዚ ብኸምኡ እዩ እንዳጎደለ ኸይዱ እምበሪ እዚ እሞ ማንዲብል ዋ። ዋ፣ መዓት ከብቲ እየን ነይረን ከምዚ። እወ፣ ሕጂ እውን ሲ ሓደ እቲ ዓይነት እቲ ነብሰን ርእዮ። ከምዚ ድርቂ ኣብ ገለ ዝተወሰነ እዋናት ኣዕኒወን እንደገና ሕጂ ሰሲነን እንድሕር ኮይነን፣ ግድነት። ሕጂ እዚአን፣ እወ፣ ብሓቂ ሕጂ ዝሰሰና እየን። እቲ ናይ ቀደም ኣይኮናን እዚአን። እተን ናይ ቀደም ጠፊአንሲ ከም ብሓድሽ ሰብ ጽዒሩ፣ ጻዕራም እዩ ህዝቢ ኤርትራ። ኮታሲ ኣይንብርከኽን እዩ፣ ታሽሙ ይገብርን እዩ። ስለዚ፣ ዋላ ነብሶም፣ ዋላ ነብሶም። ዋ፣ እዚ ኣይንብርከኽን እዩ። ሕጂ ዘጥረየን እየን እዚአን። እቲ ናይ ቀደም ዝነበራስ ኩለን ከም ዝበልኳ ብድርቅን ብናይ ጸላኢ ሽግራትን ኩለን ጠፊአን እየን ማለት እዩ። እዚ ኸኣ፣ እዚ መቓብር ናይ ዓዲ ሓውሻ፣ እዚ ትሪኦ ዘለኻ ጸጋምና ዘሎ እዩ። እዚ ጫፍ ናይቲ ናይ ዓዲ ሓውሻ ባምባ፣ መገዲ ባምባ በዚ ጌርካ ኢኻ ትኸይድ፣ ጸጸር በዚ እዩ። እዚ ተዋጊእና ኢልና ዝመጻናዮ ከኣኒ፣ እዚ ትሪእዎ ጸናሕኩም፣ ኔው ኮይንና ዝረኣናዮ፣ እዚ ከባቢ እዚ እዩ ማለት እዩ። ሕጂ ከምዚ እዋን በጺሑ ኣሎ ዶ? ልክዕ ከምዚ ሕጂ፣ ልክዕ ከምዚ ሕጂ ተበጊሰ፣ ኣብቲ ዝነበርናዮ ዓንተወይ ልክዕ ከምዚ ሕጂ እብገስ ኣለኹ ማለት እዩ። ጸሎት ኮይኑ ጸላኢ ከይርእየና እውን እቲ ምምሳይ ኣይጸልእዎ ንሶም። እቲ ኣምሲና ምብጋስናስ ኣይጸልእዎን። ምኽንያቱ እቲ ዝረኣናዮ ቦታ ጸሎት ኮይኑ ጸላኢ ይርእዮ እዩ። ስለዚ ከቢድ ብረት ገይሩ ከይሃርመና ምእንቲ እውን እሶም ክመስየሎምሲ ኣይጸልእዎን። ክንደይ ተፋናቲትኩም ትኸዱ ሕጂ ምስቲ ጦር ሰራዊት? ናይ 5 ሜትሮ እየ ዝፍንትቶ። ምኽንያቱ ኩሉ ግዜ ክምህሩና ከለዉ፣ ከም ዝበልኳ በዓል ዕንድኩር፣ በዓል ተባራታዕ ክምህሩና ከለዉ፣ ተረዲኻኒ፣ እንታይ እዮም ዝብሉና ነይሮም? ኩሉ ግዜ ኣብ መስርዕ ክኸይድ ከሎ ተጋዳላይ ተፋናቲቱ እዩ ዝኸይድ። ክፋናተት ከሎ ከኣኒ እንተቐረበ፣ እንተቐረበ 4 ሜትሮ ስጋብ 5 ሜትሮ ክፋናተት ኣለዎ። ምኽንያቱ ጸላኢ ብሓንቲ ጥይት ክሃርመካ ስለ ዝኽእል፣ ነቲ ሓደ ሃሪሙ፣ እቲ ሓደ ዕድል ረኺቡ መታን ግብረ መልሲ ክወስድ፣ 4፣ 5 ሜትሮ ካብ ብጻይካ ተፋናቲትካ ኺድ ስለ ዝብል፣ ጸላኢኻ ምሩኽ ሒዝካ ክትከይድ ከለኻ እውን ከምኡ ስለ ዝብል፣ በታ ትምህርቲ እየ ዝኸይደያ ክብለካ ክእል። ዋ፣ እወ፣ ሕጂ እቲ ዕድመ፣ እቲ ዕድመ እዩ፣ ናይ ቆልዑት ዕድመ ኮይኑ እምበር፣ እቲ ተመኩሮ እዚ፣ እቲ ምስ ተጋዳላይ ምዕባይ፣ እቲ ስነ ሓሳብን ፖለቲካን ህዝባዊ ግንባር እንዳሰማዕኻ ምንባር ስለ ዝኾነ ከኣነ በዓል ማንዲብል እቲ፣ እወ፣ እቲ ገድሊ ምሳኹም ምዕባዩ። ምሳና ዓብዩ ዘይኮነስ፣ ኣዕብዩና ደሓን። ናታ ክኸውን ጎይታ ሓሪኒ፣ ሰቤን ዓቕሙ ክምንዝዓኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ሕጂ ከም ዝበልኩም በዚኣ ብኔው ብዓዲ ማእከል ምስ ኣተና፣ እዚ ትሪኦ ዘለኻ ትሕቲ እዚ ወካኣብ እዩ ዝበሃል። እዚ ዓሚቑ እዚ። እዚ ዓሚቑ እዚ፣ እዚ ዓሚቑ እዚ ወካኣብ እዩ ዝበሃል። ወካኣብ ናይ ዝግ፣ ወካኣብ ናይ ሓውሻ ክልቲኡ፣ ክልተ ወካኣብ ብሓንሳብ ተጣሚሩ ተኣሽሙ ዝኸውን። ሕጂ በዚ ከየድና ኣብዚ ክንበጽሕ ኮለና ጸልሚቱ ኣሎ፣ ካብዚ ንላዕሊ ጸልሚቱ ኣሎ። ሽዑ ኣብዚ ክበጽሕ ከለኹ ሲ ኣብዚ ዓሚቑ እዚ ምስ ኣተኻስ ካብዚ ዘሎ ናይ ግዜስ ጸልሚቱ ኣሎ፣ ዓይኒ ሒዙ ኣሎ። ዓይኒ ስለ ዝሓዘ ሕጂ እሳ ኸኣ ቁሊሕ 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 እንዳበለት እያ ትኸይድ። እዚ ዝባውንቲ እዚ፣ እዚ ትሪኦ ዘለኻ፣ እዚ ዝባን ናይ ጸጸር እዚ፣ እዚ ኢልካ፣ እዚ ናይ ወካኣብ ጎልጎል ብሬሳ ኣይረአን እዩ። ኩሉ ሬሳ መሊኡ እዩ ማለት እዩ። እቲ ግራተውቲ፣ እቲ ገለ መሊኡ፣ ኩሉ ሬሳ ይረኣኒ። ኡይ ዝብል ድቑንዞ ከዓ ሰራዊት ኣለዉ። ስለዚ ኣብዚኣ ጌርና ኢና ትሪኣ ዘለኻ። በቲ ኣላ መገዲ ናይ ኣጋር። በቲ ብጽርግያ ጌርካ ዝእቶ ኣሎ። በዚኣ ግን ካብ ዓዲ ሓዊሻ ዝኾነ ሰብ መኪና ኣይስቀልን እዩ። እዋ። ብእግሩ እዩ በዚኣ ቆሪጹ ዝኸይድ። ስለዚ በዚ ኣቋራጭ ገይረ ትሪኣ ኣለኻ፣ ማዕረ እዛ ጻዕዳ ገዛ ትረኣየና ዘላ፣ ኣብዚ ዘላ ናይ ዝግብ፣ እቲ ናይ ቀደም ዓዲ። እዋ። በዚኣ ጌርና ቆሪጽና ማለት እዩ፣ ትኺልና ኢና ሽዕኡ ንዝግብ ከም ዝበጽሕ ንገብሮ ማለት እዩ። እዚ ኣብዚ ዘሎ ሃርጋም ዝኾነ ቦታ ወይ ድማ ዓሚቕ እኳ እዚ ታሕቲ እዩ ጽፍሑ፣ ማዕረ ማይ ሓባር እዩ ጽፍሑ ኣብዚ ዘሎ፣ እዚ ዓሚቕ እዩ። እዚ ማይ ጸናጹ እዩ ዝበሃል። ናብዚ መሰበልካ ኸዓ ማይ ኣባ ፍርንጫ ይበሃል። እሞ ሒዝካዮ ትኣቱ፣ ሒዝካዮ ትወጽእ። በቃ ኩሉ ቅድመይ ይኸይድ ትም ኢሉ። ስለዚ ኣብዚ እዩ እቲ ኩሉ ተኣሽሙ ተፈጺሙ፣ ካብቲ ዝረኣናዮ ትሪኦ ዘለኻ ኒው እዚ ንጸሎት ተገምገሞ ቦታ ኢና። እዚ ኩሉ ንዓዲ ሓውሻ ሓሊፍና ገለ ብመኪና ዝመጻናዮ ማለት እዩ። ኩሉ ከምዚ ጌርና ኣስጊርናዮ ንብለካ። እዚ ክቡራት ተዓዘብትና ደቂ ኤርትራ ጻዕዳ፣ ክንድዚ ዝኣክል እዩ ዛንታታትና። ሓደ ህጻን ፍረዝጊ ካብቲ ዝትኩሰሉን ብጾቱን ኣሕዋቱን ዝቐትለሉ፣ እሱ ባዕሉ ተበጅዩ ኢድካ ሃብ ኢሉ ክንዲ እምባ ኸውን ወተሃደር ቀቅድሚኡ ዘብዘብ እንዳበለ ዝኸይድ፣ ኣብ ቃሕ ዘበለ ዘብጽሖ ተጋደልቲ ጉዳዮም ክገብሩ፣ ፍረዝጊ እቲ ዝነኣሰ ቆልዓ ከኣኒ ነቲ ዝተማረኸ ኣብ ቦትኡ ከብጽሖ፣ ክንዲ ምንታይ ርእሰ ተኣማንነት እዩ ዘሎ? ክንዲ ምንታይ ብቕዓት እዩ ዘሎ? ብታሪኽኩም ክትሕበኑ ምእንቲ ኢና እምበኣር ነዚ ስፍራ ጀጋኑ ጣሕሸሽ ክንብሎ ውዒልና። እቲ ናይ ትማል ህጻን ፍረዝጊ ሕጂ ኣቦ ስድራን ኣቦን ኮይኑ ናብርኡ እንዳመርሐ ካብቲ ሓላፍነት እዚ ተኣልዩ ንታሪኽና ምዝንታው ዘይከውን ብምባል እዩ ኣብታ መሰረታዊት መበቆል ጅግንነቱ ዓዲ ሓውሻ መጺና ውዒልና እሞ ነዚ ዝመስል ክሳብ እዚ ኣዘንቲናዮ ዘለና መቃነይ ይኹነና። እንተ ታሪኽና ምብርባር ግን ካብ ተለዓልካ ኮፍ የለን፣ ካብ ሳዕሳዕኻ ተቋጻጸዩ። ንሎሚ ግን ጸሓይ እውን ደሓን ሕደሩ ትብለና ስለ ዘላ፣ ምስ ተጋዳላይ ፍረዝጊ ኣርኣያ፣ ወዲ ዓዲ ሓውሻ ኢና ክንብሎ እምበር፣ ዕባይ ሳሕል እዩ። ዕባይ ዓዲ ሓውሻ ክትበሃል ኣየጸብቐልካን እዩ። ምኽንያቱ ዓዲ ሓውሻ ዝውደና እተን 14 ዓመት እዩ። እቲ ካልእ ግን ንብረት ህዝባዊ ግንባር እዩ። እተን 4 ዓመት እውን ዳርጋ ኣብቲ ናይ ቀይሕ ዕምባባን ናይ ገለመለን ንሲ እቆራረጻየን፣ ካብኡ እውን ይጨረማየን። ደሓን 14 ዓመት ንህዝቢ ዓዲ ሓውሻ እንተሃብናዮ፣ ነቲ መልሚሉ ዘዕበየ ህዝቢ፣ ኩሉ ግዜ ጅግና ካብ መፈጠሩ እዩ። ተጻዋርነት ክህሉ፣ ንኹሉ ነገር ክኢልካ ምግዳል፣ ንባዕላ እዛ ምግዳል ተጋዳላይ ጥራይ ዝኽእላ። እቲ ዘይክእላ እኮ ክሳብ ዝኣኽሎ ተጋዲሉ ይኸይድ፣ ክሳብ ሽዑ ኸዓ ተጋዳላይ ይኸውን። ሓንሳብ ዝተዓጥቀ ስረ ኣይፍታሕን እዩ እብሉ ነበሩ ኣቦታትና። ዝኾነ ወላዲ ንበረኻ ክኸዶ ውላዱ ይፈቱን እዩ። ብቐንዱ ግን እታ ሃንቀው ኢሉ ዝጥምታ ናጽነት ከኣ ስለ ዘላ፣ ክጋደል ኢሉ እንድሕር ከይዱ፣ እንተኾነ ኣብ ሕቑፍኡ ክኾነሉ ይደሊ። ምስ ወለድና ፈቲንና ኢና። ውላድካ ክኸደካ፣ ውላድካ ኣብ ሕቑፎኻ ክእለየካ ኣይትደልን ኢኻ። ኩሉ ግዜ ነቲ ውላድ ኣይኮነን ንዓኻ እውን ዝድርብ ግን፣ ሃገር እንድሕር ኣብ ዋጋ ዕዳጋ ኣትዩ፣ ምጽሕታርን ምድፍፋርን እንድሕር መጽዩ፣ ሞት ከም ኣዳም እንድሕር ኢሉ ኤርትራዊ፣ ውላዱ፣ ህይወቱ፣ ንብረቱ ኣብ ግምት ዘየእትወሉ ደረጃ እንድሕር በጺሑ ተሓዚ ስለ ዘይብሉ፣ መን ግን መን ኣዕቢካ እዩ? ነቲ ሓንሳብ እንተ ተዓጢቑ ስረ ክፍታሕ የብሉን እንድዮም ዝብሉኻ? እዋ። ስረ እንድሕር ዓጢቕካ ክፍታሕ የብሉን። ብጾትካ ዝረኸብዎ ትረክብ። ብጾትካ ዝሓደርዎ ትሓድር። እዚኣ እያ ኣበሃህላ ናይ ስድራና። ስለዚ እዚ ኩሉ ጅግንነት ኣብ ሳሕል ዝተመስረተ ኣይኮነን። እዚ ኩሉ ብልሓት ህዝባዊ ግንባር ባዕሉ ፈጢሩ ዝመሃዞ ኣይኮነን። ካበይ ተወሊዱ፣ ካበይ ተፈጢሩ እዩ? መትከል መትከል እዩ። ከይቆርፀካ እምበሪ ኣብዚ ሲ ሕሰቦ እሞ ኣብዚ ሲ ሓንቲ ስድራ ሓሙሽተ ሽዱሽተ ዝኸፈለት ኣላ። ሓንቲ ስድራ ናብ በዓል ኣቦይ ተስፋይ ሓንቲ ስድራ። እቲ ሓቀኛ ምስሊ ናይቲ ሃገር ዝበሃል ካብታ ስድራ እዩ ዝብገስ። እሱ እዩ እቲ ምንጪ። ጽቡቕ ኣለኻ ኣይተጋግኻን ንምባል እየ እሞኒ። ደሓን እቲ መዓት ኣብዚ ዘርዚርካ ክውዳእ ዘይክእል። ሕጂ እንታይ ኢና ጌርና ዘለና መሲልካ? ከምዚ ምሽ ኣለካ፣ ጥምዕ ጥምዕ ንእሽተይ፣ ከምዚ ከምኡ እዩ ደሓን። ብራሕ ምስ በርበረ ውሒዳትካሲ ነንእሽተይ ጠጠሚዕካ ጥራይ ትምስሓ። ከምኡ ማለት እዩ። በብንእሽቶ ጌርና እንድሕር ደሚርናዮ፣ እቲ ታሪኽና መእርነቢ ክንረኽበሉ ኢና። ልዕሊ ኩሉ ከኣ ምእርናቡ ጥራይ ዘይኮነ፣ ደቂ መን እዮም? እንታይ ዝመስሉ ስድራ እዮም ነይሮሞም? እዞም ወለዶ እዚኦም ብኡ እንዳተሓበኑ እንዳኮርዑን ክነብሩ እንድሕር ኮይኖም፣ እዚ ገለ መትሓዚ ክንገብረሉ። እዚ ግንባር ዓዲ ሓውሻ ግንባር ዘይኮነ መሬት ኤርትራ የለን። ተጋዳላይ ዘይተኮሰሉን ዘይደቆሰሉን፣ ተጋዳላይ ዘይተዋግኣሉን ዘይተሰብረሉን ዘይሓደረሉን ቦታ ስለ ዘየለ፣ በቲ ቀረባና ዘሎ ግንባር ዓዲ ሓውሻ እንታይ ይመስል? ሓፈሻዊ ጥራይ ሕልፍ ሕልፍ እንዳበልና ነዚ ዝጻወር ወለዶን ስድራን እዩ ዘለዎ። ኩሉ ግዜ ከዓኒ ዝኾነ ይኹን ወለዶ ብወለድኡ ገይሩ እዩ ዝሕበን። ኣነ ወዲ ክስቶ እንዳበለ ፍክር፣ ብሩባ ዓዱ ገይሩ ፍክር ኤርትራዊ። ብሩባ ዓዱ፣ ብጎቦ ዓዱ ገይሩ ፍክር። ምንጪ ናይ ታሪኽ እዩ። እወ፣ ልዕሊኡ ዝኸይድ ታሪኽ ዝሰርሐ ወላዲ ከኣ ስለ ዘለዎ፣ እዚ ታሪኽ እዚ ከነብጽሖ ብምባል እንዲና ጀሚርና ዘለና። እተን ኩለን ጥርቅምቃም ኣኪብና መትሓዚ ጌርናሉ ስለ ዘለና፣ ንሎሚ ማንዲብል። ሕጂ ኣብዚ ቦታ ከምዚ ዝበልኩኻ ታሪኽ ናይ ጅግንነት ጥራይ ዘይኮነ፣ ታሪኽ ናይ ግፍዒ፣ ታሪኽ ናይ ኣዝዩ ከቢድ ዝኾነ ምጉያሕ ዝነበሮ ቦታ እዩ። እዚ ቦታ እዚ ትሪኦ ዘለኻ። እዚ ኩሉ እንዳመፀሲ፣ እቲ ሰብ ኣብ ውሽጢ ብድህኡ ዘጋጥሞ ዝነበሮ ማእለያ ኣይነበሮን ማለት እዩ። ከም ኣብነት ሓንቲ ክነግረካሲ፣ ብጀካ እዚ ገዛውቲ እዚ ዝሙሉእ እዚ ሓሪር እዩ ነይሩ ኢለካ እየ። እዚ ኣቃጺሎን እየን ብሙሉእ እዚ ነዲዳ እያ። ፍርቃ በዚ ወገን ነዲዳ እያ። ነዲዳ እያ። ካብ ገዛና ጀሚርካ፣ ገዛና ዓቢ ህድሞ፣ መዓት ከብትን መዓት ገለን ዝዕንድራሉ ዝነበራ፣ ምስ ደንቢኡን ምስ ገለመለን ኩሉ ተሃሚኹ እዩ። ኣነ ዘለ መዓት ኣውሊዕን መዓት ጽሕድን ዝነበሮ ገዛ እዩ። ብሃክትን ብሰለልን ዝሓድራሉን ዝውዕላሉን ዝነበራ ጎራዙት ናይ ዓዲ እዩ። ተረዲኻኒ? ከም ኣብነት እየ ዝነግረካ ዘለኹ እምበር፣ ኩሉ ዓድታት ከምኡ እዩ ነይሩ ማለት እዩ። ምኽንያቱ ኣብ ፍንጭኡ ኮይኑ ተጋደልቲ ዕቂቡ መዓት ኣደራዕ እንዳወረዶ በቃ ሕጂ ሓንቲ ካብተን ደስካሕካሓኒ ግን ካብቲ ምሻለካ ኣብ ሕራነ ናይ ጉዕዞ ቃልሰይ ቀጻሊ ከም መንፈሳዊ ዕጥቂ ኮይና እትቕጽል ዝነበረት ሓንቲ ታሪኽ እውን ካብተን ዛንታታት ብዙሓት ኢለካ እንድየ፣ በዛ ሃይለ መለኮት ኣብዚ ቀቲሎሞ ገለ ኢለካ ነይረ። ኣብዚ ግን ኣቦይ ገረህላሰ ፍረዝጊ፣ ሃለቃ ገረህላሰ ፍረዝጊ ዝበሃሉ ነይሮም። ቀውዒ ስለ ዝነበረ ከኽይድ ኢሉ ኣብቲ ትሪኦ ዘለኻ ብላይ ጽርግያ ዝበሃል ቦታ ኣላ ኣብቲኣ። ቀደም ናይ ንጉስ ሃይለ ስላሴ መቐበሪ ዝነበረት እያ እዛ ትሪኣ ዘለኻ ስግር ጽርግያ። ሕጂ ኣብኣ መኼዳ ንኽገብር እኽሊ ኣዳልዩ ኣብታ ብላይ ጽርግያ ኮይንካ ኢኻ ተኽይድ፣ መካይን ስለ ዘይመጻ ኸኣ ዋላ ኣብ ጽርግያ ተገበርካዮ እውን መካይን ዋላ ሓንቲ የለን። ኣብታ እዋን እቲኣን ግን ኣጋጣሚ ኮለኛ ወፍር። ኮለኛ ጸላኢ ስለ ዝወፈረ ንደቀምሓረ ክሓልፍ ንበዓል ሰገነይቲ ስጋብ በዓል ዓዲ ቀይሕ ዝኾነ ነገር ንኽዕድል ስለ ዝሓልፍ ኮለኛ መጻ እሞኒ ጌና ብኔው ከሎ ስለ ዝረኣናዮ ጸላኢ ኣብዚ ኮይና ሆ ንብል፣ ኦ፣ በይገረላሰ ገለ ትብል እዛ ሰብ መዓት ብዙሕ ሰብ እያ። እቲ ሰብኣይ ግን ኣብ ካልእ ስርሑ ስለ ዝነበረ ስለ ዘይሰምዐ ሰብ ይሃድም፣ እሱ ግን ኣብኣ የርክብ ማለት እዩ፣ የርክቦ። የኽይድ ሱቕ ኢሉ። የኽይድ መኼዳ ንኸኽይድ ኣብዑር ይኣስር ገለመለ። ሕጂ እቶም ኣብዑር ጌና ከይተኣስሩ ከለዉ ድምፂ መካይን ተኣሽሙ ስለ ዝመፀ እቶም ኣብዑር ሃዲሞም ይኸዱ ኮታ እቲ ፋሕ ብሉ። እሱ ግን ኣብታ ቦታ ከምዚ ገይሩ ተኣሽሙ እንዳገበረ ከሎ ኣርክብኦ። መሰርከብዎ ሕጂ ካልእ ዶ ግበርዎ ረእዮ እቲ ግፍዒ። ክልተ ኢዱን ክልተ እግሩን ይኣስርዎ። ነቦይ ገረህላሰ፣ ነቦይ ሃለቃ ገረህላሰ ማለት እዩ። ቀንዲ ኣገልጋሊ ናይ ቤተ ክርስቲያን እንዳ ቅዱስ ሚካኤል እዮም ከዓ። ቀንዲ ኣገልጋሊ። ክልተ እግሩን ክልተ ኢዱን ኣሲሮም ኣብታ ልዕሊ እታ እኽሊ ኣደይቦም ታቕሚጦ። ታቕሚጦ። እታ ከምዚ ኢላ ተደርዲራ ዝነበረት ናብኣ ደይቦም ክርቢት ወሊዖም ባልባል ኣብልዎ። ሓሙኽሽቲ ኮይኑ ኣብኣ ጸንሕ ማለት እዩ። ስለዚ ዓዲ ናብኡ ወሪዳ፣ ጸላኢ ምስ ከደ ናብኡ ወሪዳ፣ ሰብ ደይኮነ ወይ ድማ ሬሳ ደይኮነ ሒዙ ከይዱሲ፣ መጺኡሲ ሓሙኽሽቲ ናቱ ሒዙ ከይዱ መቓብር ናይ ዓዲ ሓወሻ ወሲዱ ተቐቢሩ። ሓመድ ኣዳም ለቢሱ። ስለዚ ክሳብ ከምዚ ግፍዒ እተረኣየሉ ሕጂ ድኾ ስለ ዝኾነ ክርዕድ እቲ ህዝቢ ክፈርሕ፣ ነቲ ስርዓት ክፈርሖ ኢሉ ዝገብሮ እንድዩ። ብተዘዋዋሪ ከኣ መሊሱ የጨክኖ እዩ ዘሎ። ኣጨኪኑ ዝያዳ ክንዓጥቕ፣ ዝያዳ ንቀጻሊ ስጋብቲ ናይ መጨረሽታ ህይወትና ነታ ሃገር ክንከላኸለላን ነታ ሃገር ከነምስላ፣ ከነማዕብላ፣ ከነበልጽጋ ክሳብ ዘሎ ደረጃ ኣእምሮኻ ክዓቢ ከም ዝኽእል፣ ማለትሲ ደይትድፈር ሃገር ንኽትከውን ኣብ ምቅላስ ኣእትዩና ማለት እዩ። ብልክዕ ግፍዒ ኣቦ ጽንዓት እዩ፣ ብልክዕ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክምንዝዓኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም፣ ከምዛ ዝወላዲት፣ ኣብ ፍቕራዊ ዓለመይ። እዚ ሙሉእ መዓልቲ ከነዘንትወሉ ዝወዓልና ግንባር ሰሓርቲ፣ ብፍላይ ከኣ ግንባር ዓዲ ሓወሻ፣ እቲ ብቐዳማይ ዘዕለልናዮ ከም ዛንታ ዘምጻናዮ፣ ዝያዳ ንፍረዝጊ ኣብቲ ዝዓበየሉ ብህፃንነቱ ትሒዙ ዝተጋደለሉ ህዝብን ከባብን እቲ ድፋዕን ኢና ከነዘንቱ ውዒልና። ሕጂ ኣነውሎ ኸዓ እቶም ገለ ገለ ኣሰር ብምሉኡ እቲ ቀይሕ እምባ ዝነበረ ልክዕ ከምቲ እቲ ውድብ ዝደልዮ ፈልሲ ናይቲ ውድብ ኮይኑ ዓብዩ ነቲ ነዊሕ ዘይውዳእን ጉዕዞ ቃልሲ ኣብ መፈጸምትኡ ከብጽሕ እቲ ሰለስተ ርብዒ የለን። እቲ ንጣር ኣብዚ ዝመጸ ከም በዓል ፍረዝጊ ዝኣመሰሉ፣ ገለ ካብኣቶም ከኣ ንኻብኦም ብዕድመ ንእስ ዝበሉ ኮይኖም፣ ነቲ ዛንታ ከዘንትውዎ፣ ፍረዝጊ ዘዘንተወልና እዎ ይዝከረና እንዳበሉ እዮም ነቲ ቀያሕቲ ዕምባ ንጥፈታቶም፣ ልክዕ ነቶም ኣያታቶም፣ ነቶም መምሃራኖም፣ ነቶም ዝጉስጉስዎም ዝነበሩ ሓለፍቲ ንኸተግብሩ እግሪ እግሮም እንዳኸዱ ዝፍጽምዎ ዝነበሩ ፍጻሜታትን ተኽእሎታቶምን ብልክዕ እወ ይዝከረና እንዳበሉ እዮም ክምስክርዎ ጸኒሖም። እስከ ሕጂ ሓንቲ ካብተን ፍልይቲ ገይሮም ንብሎም ቀያሕቲ ዕምባ ሰሓርቲ፣ ብፍላይ ከኣ ቀይሕ ዕምባ ዓዲ ሓውሻ፣ እቲ ውድብ ኩሉ ዝነበሮ ጨናፍር እሳቶም ከኣ ንኸምኡ ውድብ ኢና፣ ተጋደልቲ ኢና ኢሎም ነብሶም ኣምኑ ስለ ዝነበሩ፣ ሓንቲ ኣበርክቶ ነቶም ኣብ ድፋዕ ዝነበሩ ክትሕግዞም ትኽእል እያ ዝብል ሓንቲ ምህዞ መኪና ምሂዞም ነይሮም። ወጻኢ ጉዳይ ነይርዎም፣ ወጻኢ ጉዳዮም በዓል ወደባይ እዮም ነይሮም። በቲ ዝከኣሎም ኣብ ገዝኦም ዘሎ ቀንጢ መንጢ እንዳምጽኡስ ሓንቲ መኪና ሰሪዖም ነይሮም። እስከ እዚኣ ተዘክሮኻ። እዋ፣ ሕጂ እንታይ መሲልካ፣ ንሕና ብዕድመ ንእስ ዝበልና እንዲና ነይርና። እዋ። ኣብቲ ግዜ ግን እቲ ቀንዲ ኣላይ ኣንቀሳቓሲ ናይታ ቀያሕቲ ዕምባባ ትበሃል እዋ። ፍረዝጊ ኣርኣያ፣ እዚ ማንዲብል ኢና ንሕና ንፈልጥ። እዋ። ነይሮም በዓል ሰመረ ምሕረተኣብ፣ ገለ እዋ። ምስኣቶም ዝኸይድ በዓል ሰሎሙን ገረዝጊሄር ዝበሃሉ ነይሮም። እዋ። ሕጂ ፍረዝጊ ግን ቀንዲ ኣንቀሳቓሲኣ ሞተረ ናይታ ቀያሕቲ ዕምባባ እሱ ኢና ንሕና ንፈልጥ። ሕጂ ንሕና ንዓና ናብኣ ንኽንኣቱ ኸዓ ከምዚ ቀዲመ ክስታይ ክብለካ ጸናሕኩ፣ ናብታ ቀያሕቲ ዕምባባ ንኽንኣቱሲ ማራ ኢና ክስታይ ነብል። ሕጂ ናብኣ ንኽትኣቱ ኸዓ ገለ ካብ ገዛኻ ድዩ ካብ ገለ ተባላሒትካስ ገለ ኣበርክቶ። ኣበርክቶስ ክትገብር ኣለካ ማለት እዩ። ንኽትክተብሲ? ንኽትክተብ እወ። እዋ። ንኽትክተብ እወ። ሕጂ ኣነ እታ ዝዝክራ ማለት እዩ፣ ኣብ ሳንዱቕ ናይ ኣቦይ ሓንቲ ሓዳሽ ላምባዲና ናይ ባትሪ ማለት እየን፣ ከምኣ ነይራ። ንዓ ሰሪቐ ንበዓል ፍረዝጊ ሂበዮ። በዓል ፍረዝጊ ኸዓ ባቃ እሳ ትቕብል ምስ ኣበሉኒ። ደሽኳ እያ እዋ። ትፈልጥ። እዋ። ኣብታ ግዜ እቲኣ ካላሽን እያ። ከሰልፈካ ዝኽእል ኣበርክቶስ ጌርካ ማለት እዩ። እዋ። ኣቲኻ ኣለኻ ኢሎምና፣ ሕራይ ኢልና ሽዑ እዚ በዚ ሰባብረ ዝበሃል እዚ ኩሉ እዚ መዓት ሬሳታትን ገለን ነይሩ። ዕንክሊል ምጥዋይ በቃ ኩሉ፣ እወ። ኣብኡ ኸድና ደሎ ጋሽ ደሎ ባኮታት ደሎ እዚ እሪ ውዒልና በቃ። ካብቶም ሬሳታት እዩ። ካብቶም ሬሳታት እወ። እሪ ምስ ወዓልና ሽዑ ክችነተ ነይረን ሽዑ ተጓሲሰን ዝኸዳ ንዐን በቲ ባኮታት ዳኣረናዮ ልክዕ ከም መኪና ላንድ ሮቨር ኣምሲሎም ሰሪሖማ። ሰሪሖማ ሽዑ ብዚ ጽርግያ ወሲዶም ቁልቁለት እዩ። ኣብኡ ክልተ ሰብ ተኣቱ ተዓሺጋ ደፊኦም ጎድፍኻ ትኸይድ በቃ መኪና ስሪሮምና ኢኻ ትብል በቃ። ሽው ኢልካ ስጋዕ ትግምጠል። እዋ። በቃ ናህራ ወዲኣ ምስ በለት ጉንቡ ትብል። ብኸምዚ በቃ እቲ ንሕና ናይ ዕድመ ንእስነትና ብፍረዝጊ ብኸምዚ ንዝክሮ ማለት እዩ። ኣብዚ እውን ኣብዚ ጎልጎልዚ ሓንቲ ከጠቐሰልካ ኣምሓራን ተጋደልትን ኢሎም ኣብ ክልተ ወዚዖማ። ንሕና ሽዑ ኣይተሳተፍናን ኣለና። ዝዝክራ ስጋብ ሕጂ ርግበ ተስፋይ ኣላ። ርግበ ተስፋይ ልክዕ ከምዘን ሚክ ክትጎይ መዓት እያ ቀጣን እያ እታ ጓል ኣላ ኣብዚ ሕጂ። ንዘማች ጓል ሓወቦ እያ። ጓል ሓወቦ ንዘማች እያ። እዋ። በዚ ኣምሓራ በዚ ከዓ ተጋደልቲ ኮይኖም። እዞም ኩሎም ተጋደልቲ ሕጂ ኣብዚ እንዳ ቤተ ተስፋይ ጻዕዳ ኣብኡ ኮይኖም እዮም ኣብኡ ዝርእዩ። ኮይኖም እንካ ፊልም ኢኻ ትርኢ በቃ። ሽው ኢላ ኣብዚ ኢዳ ሕጂ ኣብዚ ኢዳ ሓሙኽሽቲ ቆጺራ ኣብ ጎማ እያ ሕጂ ነፋሪት እያ እሳ። ክትጎይ መዓት ኣለ። ኣብ ክንዲ ነፋሪት እያ። ኣብ ክንዲ ነፋሪት ትጎይ ጎማታት ሓሙኽሽቲ ዝሕዛቶ ሽው ኢላ ትኸይድ እሞ ኣብዚ ኣድፊዖም ደለዉ ስታይ ሽዑ ኣብ ዑብ ተብላ ወዲኣቶም ወዲኣቶም ኢልካ እዚ ኩሉ ተጋዳላይ ይስሕቕ ነይሩ ማለት እዩ። ስጋዕ ከምዚ ነይሩ። ክቡራት ትከታተልዎ ዘለኹም ነዚ መደብ ኣብ መሬት ኣብ ኣጋ ምምሳዩ ኮይኑ ዝያዳ እቶም ሽዑ ንኣሽቱ ዝነበሩን ካብቶም ንኣሽቱ ዝበልናዮም ንኣሽቱ ውሑድ ተዘክሮታት ዘለዎም እዮም ከዘንትዉ ጸኒሖም። እቶም ኣብቲ ቀያሕቲ ዕምባባ ኮይኖም ልክዕ እተን ሓይልታት ዝገብርኦ እንዳተግበሩ ክሳብቲ ዕድሚኦም ዝኣክል ካብቲ ፍጻመታት ናይ ቀያሕቲ ዕምባባ ኩስቶ እዩ ዝያዳ ዝዝከሮ፣ ኩስቶ ኣበይ ኣሎ ክብሉና እዮም ኣምስዮም። ሕጂ እውን ሓደ ሰሎሙን ረኺብና ኣለና ካብቶም ምስ በዓል ማንዲብል ኮይኖም ካብ ንጥፈታት ቀያሕቲ ዕምባባ ዘተግብሩ ዝነበሩ። ቀያሕቲ ዕምባባ ኣማሲኡ ከምቲ ዝበልናዮ ነዚ ጉዕዞ 30 ዓመት ተግበርቲ ኮይኖም ብሓላፍነትን መስዋእትን እጃሞም ዝገበሩ ቆልዑት ተመራሕቲ ኮይኖም ከይዶም ሓለፍቲ ኮይኖም ሰራዊት መሪሖም ካብ ዝኣተዉ እዝን ክንድዝን እዩ ከዓኒ እቲ ዕላማታት ህዝባዊ ግንባር ከምቲ ዝተመነይዎ፣ ከምቲ ዝሓንጸጽዎ፣ ከምቲ ዝደልይዎ ዝነበሩ ዘተግበረ ሓደ ውድብ ወይ ከዓ ማሕበር ቀያሕቲ ዕምባባ ብምንባሩ ገለ ካብ ተዘክሮታቶም ሽዑ ቆልዑት ዝነበሩ ሕጂ ብጸጋመይ ኮይኑ ትርእይዎ ኣለኹም ሰሎሙን ሓደ ካብቶም ሽዑ ዝነበሩ ህፃናት እዩ። ሕጂ በቋውምኡ ረኣይዎ፣ ካብ ኣቦታት ኮይኑ ተዘክርኡ ናይ ቀያሕቲ ዕምባባ ወይ መሳልፍትኡን መሳርሕቱን ማንዲብል ፍረዝጊ ገለ ተዘክሮታት እውን ገለ ክዕልለና ምእንቲ ኢና ሰሎሙን ናባና ብል ኢልና ምፂናዮ ዘለና እሞ ሰሎሙን ሓደ እንቋዕ ደሓን መጻኻ። እወ፣ ኣብ ዓድኹም ኢና መፂና ነዚ ብህፃውንትኹም ትሰርሕሉ ዝንቀሳቐስሉ ዝነበርኩም ድፋዓት ኢና ክንሪኦ ውዒልና። ሕጂ ኸዓ እንሆሎ ኸዓ ንልክዕ ከምቲ ንተጋደልቲ ኣብ ዝባኑ ፀይሩ ኣብ ሕቑፍኡ ኣማሚቑ ብስውኡን ቅጭኡን ዝዓንገለ ህዝቢ ዓዲ ሓውሻ ንዓና እውን እንሆለ፣ ሕጂ እኽለ ማይ ከይጠዓምኩም ኣይትኸዱን ኢኹም እንዳበሉ እዮም ኣምፂኦምልና። እሞ ሰሎሙን እስከ ምልስ ኢልካ እስከ ናይ ቀያሕቲ ዕምባ እቲ ብህፃውንትኹም ዝነበርኩም ግዜ ድልየታትኩምን ስራሓትኩምን እንታይ ይመስል ነይሩ ቅድሚ ምግዳል? እቲ ግዜ እኳ ነዊሕ ስለ ዝኾነ ተዘክሮ ብዙሕ እዩ ማለት ሲ፣ ካልኣይ ከዓ እቲ ሃንደበትነት ኢኹም ኣምፂኹም ንዓይ። እዚኣ ጨው ኢኹም እኔ። ሕጂ እቲ ግዜ ግን ንኣሽትና ነርና ብዕድመ፣ ግን ከዓ በቶም ዝነበሩ ተጋደልቲ ካብ መጀመርያ ካብ 75 ኣትሒዝካ ኣብዚ ከባቢ ክቀላቀሉ ከለዉ ናይ ህዝባዊ ግንባር ኣስተምህሮታት እውን ነይሮም፣ ውድብና ነይሮም። እዞም ናይ ባዶ ሽዱሽተ ዝበሃሉ ኣብዚ እንዳ ተስፋይ ጻዕዳ ዝበሃል ኣሎ። ኣብኡ እንዳተኣከብና ምስ በዓል ፍረዝጊ መተዓቢት ኢና፣ መጋድልቲ ኢና፣ ብሓንሳእ ኢና ወፂና ንሜዳ። ግበር ነይሩ ኩሉ ንጥፈታት። ካብዚ ናይ ኣምሓራ ፈቆዶ ሬሳታት ዝነበረ ኣብዚ ድፋዕ፣ ካብኢታት ጥይት እንዳኣረኻ፣ ሸሪጥ እንዳኣረኻ፣ ዕጥቂ እንዳኣረኻ፣ እዚኢታትና ኩምር ኣቢልና ከምዚ ዕጥቂ ናይ ተጋደልቲ ክንመስል ብዝተኻእለ መጠን ተጋዳላይ ንዓቶም ምዃን። ክንመስል። ዋ። እወ፣ ተጋዳላይ ክንከውን ንጽዕር ነርና፣ ንቃለስ ነርና። ነቲ ዝነበረ ከም ካላሽን ኢልና ንሕዞ እውን ብዓንቋ እንዳጸረብካ፣ ኮታስ ብዝተኻእለ መጠንሲ ከነምስሎ ንፍትን ኔርና። ንኣሽቱና ኔርና። ኣብዚ እንዳ ተስፋይ ጻዕዳ ጎልጎል ባኮ ካርቶን ጌርካ ድዮ ገለ ጌርካ ድዮ ታንኪ ሰሪሕኻ ኣብኡ ንዋጋእ ነንሕድና ጦር ሰራዊትን ተጋደልትን ኮይና። ከምቲ ብግብሪ ዝረአ ተጋደልቲ ንጦር ሰራዊት ዝስዕርዎ ብግብሪ ከዓ ንሕና እቶም ጦር ሰራዊት ንኸውን ንሰዓር፣ እቶም ተጋደልቲ ንኸውን ንስዕር። ከምዚ እናበልና እቲ ግዜ ንሓልፎ ኔርና ክሳብቲ መወዳእታ 77። ድሕሪኡ ምዝላቕ፣ ቅድሚ ምዝላቕ ኢና። ቅድሚ ምዝላቕ ምስ ፍረዝጊ ወፂና። መጀመርያ ፍረዝጊ ማለትሲ በሊሕ ነይሩ። ፍረዝጊ ኣብቲ እዋንቲ ንኹሉ ነገራት ትርድኦ እዩ ነይሩ። ጽቡቕ ገይሩ ዝርድኦ። ኣነ እየ ንኺድ ድብሎ ነይረ ንገድሊ። ኣብዚ ኣብ ቅድሚኡ ኣብ ዩቱብ ገለ እውን ዘርጊሕዋ እንድዩ። ሕጂ ኣነ እየ ንዓና ይብሎ ነይረ። ሕጂ ሰሎሙን፣ ቀያሕቲ ዕምባባ እኮ ክንደይ ትርጉም እዩ ዘለዎ። ጽባሕ ንግሆ እኮ ንሕና መራሕቲ ናይ ሃገር ኢና። ናባና እዩ እዚ ዓዲ እኮ። ከምዚ ይብለኒ ነይሩ። ኮታስ ኣብቲ ግዜ እቲ ሓቂ ሓይሽ ኣነ ብዕድመ እውን ምናልባት ኣሉታ ከይሎ እምበር መርሓኒ እዩ። ሕጂ ከምኡ ይብለኒ ነይሩ። ደሓር እታ ጠንቂ መውፅኢትና ዝኾነት ግን ምሳና ቀያሕቲ ዕምባባ ዝነበሩ ክልተ ሰብ፣ ወልዱ ወዲ ውሉፍ መንግስታዊ ጋራጅ ዘሎ ዞባ ዓንሰባ ርእሶም ሰረቐ ተሰዊኡ። እዚኦም ሕጂ ምሳና ኣባላት ዝነበሩ ገዲፎምና። ክሻዓዩ ዝያዳ ድሓስብ እዚኦም ምሳና ዝነበሩ ገዲፎምና ኮይኖም ሰሎሙን ንዓና ይብለኒ። በቃ። እወ፣ ኣነ ካብ ቀረባይ ንዓና ይብሎ ነይረ። ተታሒዝና በዚኣ ሓባር ጌርና ከድና። ብባምባ ጌርና። በጻድፍ ትም ኢሉ በረኻ በረኻ ኢና። እቶም ኣዕሩኽትና ኣብዚ ቀያሕቲ ዕምባባ ምሳና ዝነበሩ ኣብ ደብዓት ኣባል ህንጻ ኣነ ተመዲበ፣ ንሱ ኣባል ኣሕላው ሰውራ ተጋዳላይ ኮይንና። ኣነ ብከረን ንሱ ኸኣ ደብዓት እዩ ጸኒሕና። ተመዲብናስ ብደብዓት ገይሮም እዮም መጺኦምና። ኣብ ደብዓት እንዳዕረፉ ብመካይን ኤነትረ ጻዒኖም እዞም ቀያሕቲ ዕምባባ ንብሎም ኣብኡ ኣባላት ነርና ማለት እዩ። ተጋደልቲ ኮይንና ነርና። ተጋደልቲ ኮይንና ጸኒሕና። ሕጂ እቲ ናይ ብሓቂ ገድሊ መጺኡ። ናይ ብሓቂ ገድሊ መጺኡ። ጌርካ ግዜያታት ዕንጨይቲ ተሪፉ። ኣብቲ ታሕቲ ኣብኡ ገዛና። እወ፣ ሕጂ ኣብዚ ከነምስኸልና ኣይርዳእካን እዩ። እቲ ህይወት ብጣዕሚ ምቁር እዩ። ምቁር እዩ። ምስቶም ተጋደልቲ ይምህሩና። ኣብኡ ከም ዝብለካ ነምሲ መዓስ ትርዳእኒ ኣነ ወፂአ ከም ዘለኹ ናብራ ገዛ እውን ትንክፈካ ዲዩ። ንኣሽቱ ዋላ ትንእሽተይ ትገብሮ ጥሪ ምፍቃድ ድዩ ገለ። ኣብዚኣ እታ ምሸት ብትን ክንብል ከለና ኣብዚኣ ንኺድ በሉ መሲ ገገዛና ክበሃል ከሎ ኣነ ታሕቲ ክወርድ። ገዝኦም እቲ ስግር እዩ። ኣብ ስግር እዩ። ሕጂ ናይ ጸላኢ ሽግር ስለ ዝነበረ ከኣ ንኮለጌና ኢኻ ትደሃዮም ጸላኢ ከይመጽእ። ዋርድያ ክሳብ ከምዚ ኢና ነርና። በቃ እቲ ኣእምሮናስ ምሉእ ኣብኡ እዩ። ገዛኻ ኣይትዝክር። ንጎ ምስ ወጻና ኣብዚኣ ንውዕል። እቲ ዝግበር ናይ ቀያሕቲ ዕምባባ ስራሕ ንጥፈታት ነማልእ። ምሸት ፕሮግራም ውዳእ በዛ ቁልቁለት ኣነ ወሪደ በእግረይ። ገሊኦም ኣብቲ ዘለናዮ ሕጂ እውን ንገዛ እንዳኸድኩ፣ ሕጂ ከዓ ቤት እየ ዘለኹ። ንገዛ እንዳኸድኩ ዓጊትኩምኒ። ኣን ክንመልኣካ ኢና። ክንመልኣካ ኢና። ሕጂስ ጸላኢ የብሉን። የብሉን። ኣዛብእ ኣለዉ። ሕጂ ዛብኦም እምበር ጸላኢ የብሉን። ኣዛብእ ኣለዉ። እንዳሰተኻ በልዎ። ዋላ ኣሽሙኹም እንዳሰተኻ በል። እዚ እዩ፣ እቲ ከምቲ ደጋጊምና ዝበልናዮ፣ እቲ ኣብቲ ናይ መወዳእታ ዘይብሉ ጉዕዞ ገድልን ውግእን ምውጋእን ምስንካልን ድኻምን ዘለዎ ብህፃኑ እዩ። ቀይሕ ዕምባባ ሰሓርቲ፣ ብፍላይ ከዓ ቀያሕቲ ዕምባባ ዓዲ ሓውሻ ብህፃናቶም እዮም ነቲ ባህጊ ብሂጎሞ። ባህጊ ጥራይ ኮይኑ ይተረፈን፣ ፈኸራ ጥራይ ኣይኮነን ሓመድ ምጽሕታር ነይሩ። ብግብሪ ኣተግቢሮሞ። ከምቲ ዓንተወይ ዝበልናዮ፣ እቲ ሰለስተ ርብዒ ሕጂ የለን። ብዛዕባ እቲ ዝተረፈ ሓደ ርብዒ ኢና ትዝክሮ ዶ እንዳበልና ነዘንቱ ዘለና እሞ፣ እዚ ናጽነት እዚ ብቐሊል ዋጋ ኣይኮነን መጺኡ። ደጊምካ እውን ክድገም ምተኻእለ ዶ ኢልካ እውን ኣከራኻሪ እዩ። ነቲ ንናጽነት ዝኸውን ወለዶ ሽዑ እዩ ተወሊዱ። ካብ ሕጂ ዘሎ ወለዶ ግን እፎይ ኢሉ በጥ ኢሉ ዝነብረሉ ሃገር ንምምስራት እዩ እዚ ኩሉ ዋጋ እዚ ተኸፊሉ። ዛንታና ከዓኒ ከምዚ እንዳገበርና ጥራይና እንዳተሓበነ ክነብር እዚ ወለዶ እዚ ከነጠራቕሞ ኢልና ተበጊስና ዘለና። ኣብዚ ተዘክሮ ትዝክሮ ዲኻ? እዚ ከምዚ ትዝክርዎ ዶ? እነውለ ከኣ ዝዝክሩ፣ እቶም ዝወፈሩን እቶም ዝጸንሑ፣ ብዕድመ ዝነኣሱ ዝነበሩ ይዝከረና ከምዚ ክገብሩ ኢሎም ቆልዑት ኮይኖም መጺኦም፣ ቆልዑት ኮይኖም ተሰሊፎም፣ ድሕሪ ናይ 14፣ 15 ነዊሕ ጉዕዞ ግን ዝርካቢቶም ነታ ዘበገሰት ዓዲ፣ ነቲ ዓጢቑ ዘፋነወ ህዝቢ ክርእዩ ዝበቕዑ ገለ ገለ ኣሰር ኣብዚ ዓዲ ሓወሻ ረኺብና ኣለና። ስለዚ ታሪኽ ምዝንታው ካብ ጀመርናዮ ድሕሪ ደጊም ድሕር የለን። ደጊምና ነዚ ኩነታት ሰሓርትን ግንባር ዓዲ ሓወሻ ዝነበሮ ክንብርብሮ ክንመጽእ ኢና። ክሳብ ሽዑ ግን ምድሪ መስያህና ኩሉ ጎጎዚ እዩ ዝኣቱ ዘሎ። ንእሽተይ ማለትሲ ብጣዕሚ ከነመስግኖም ዝግባኣና እቶም ዝሓለፉ ገዲፍናዮም ዝመጻና በዓል ሳሕል ኣዕሩኽትና መተዓብይትና ዘኪርኩሞም ትኾኑ። ምናልባት ኣነ ሕጂ እየ ተሓዊሰኩም ሃንደበት። በዓል ሰለሙን ገብረዝግሄር፣ በዓል ቴድሮስ ሰለሙን፣ በዓል ወዲ ትርንጎ፣ ክብሮም ተስፋይ፣ በዓል ርእሶም ሰረቐ፣ በዓል ማህደረ፣ በዓል ወዲ ኣባይ ሶቓር። ወዲ ኣባይ ሶቓር መሊኦም እዮም። ብዙሓት እዮም ሓሊፎም ገዲፍናዮም ዝመጻና። በዓል ዮናስ ተስፋይ። እወ፣ በዓል ዮናስ ተስፋይ። በዓል ክብሮም ተስፋይ። ኩሎም እዚኦም ቀያሕቲ ዕምባባ ንብሎም ብህይወት ዘለዉ ከዓ በዓል ተኸስተ ኣባይ ኣለዉ፣ በዓል ፀሃይ እስማዒል ኣለዉ። ፀሃይ ተኽለ ኣሎ፣ እዚኦም ግደፎም። በዓል መድህን። ተሻራሚሙ ብዝርካቢቱ ዝቕፅል ዘሎ፣ እቲ ዝርካቢቱ እቲ ተረፍ ዝኣተወ እንድዩ። ኩሉ ግዜ በዓል እምቦይቶ፣ በዓል ግርማይ ሳርያም። በዓል ግርማይ ሳርያም። ግርማይ ፍስሓፅዮን፣ ግርማይ ፍስሓፅዮን፣ ግርማይ ሳርያም ኣሎ፣ ግርማይ ፍስሓፅዮን ተሰዊኡ እዩ። ካልኣይ ዝነበረ እዩ ኣብቲ ናይ ሰሓርቲ ቀይሕ ዕምባባ። ኣነ ኣዛዚ፣ እሱ ከም ኮሚሽነር፣ ግርማይ ፍስሓፅዮን፣ ቦጦሎን ሰሓርቲ። ዘኪርኩሞም ትኾኑ። ሰለስቲአን ዓድታት ኢና ቦጦሎን ቆይምና። ደገርመካ ግን ዛንታ ዓባይ ደስ ዝበለትኒ መቓብር ሓርበኛታት ኮይና ዘላ ናይ ሰሓርቲ፣ እታ ናይ መጀመርታ ጉባኤ ናይ ሰሓርቲ ዘካየድናላ እተኣከብናላ ቦታ እያ። ስለዚ ክልተ ኣጋጣሚታት፣ ክልተ ጽቡቕ ዛንታ ሒዛ እያ እታ መቓብር ሓርበኛታት ቆይማ ዘላ። ኣብኣ ኢና ኣኼባ ጌርና ናይ ሰሓርቲ ሙሉእ ክንቆም ከለና። ተረዲኻኒ? ሓካይምና ግርማይ ሳርያምን ሰመረ ምሕረተኣብን ናይታ ቦጦሎኒ ማለት ናይ ሰሓርቲ። ተረዲኻኒ? እንታይ ሰመረ ምሕረተኣብን እዚ ናይ ፋይናንስና ቴድሮስ ሰሎሙን፣ ናይ መጓዓዝያ ተኸስተ ኣባይ። ተኸስተ ኣባይ መጓዓዝያ ንወፃኢ ጉዳይ ዳርጋ። ወፃኢ ጉዳይ ወዲ ሃይለ መለኮት፣ ወዲ ሃይለ መለኮት ደሓር ንወፃኢ ዝኸደ ወዲ ተስፋልደት እዩ ነይሩ። ተስፋልደት ቅድም ኣብዚ ናቶ ድሕዝ እዩ ነይሩ። ናቶ እዩ ድሕዝ ነይሩ። ናቶ ብረት። ተረዲኻኒ? ሰላም ምስ ኮነ ናይ ኣስመራ ኩነታት መመፂኻ ምርሻን ቁሩብ ዝሕል ምሰለ ግን እንዳ ሃይለ መለኮት ቀሓውታ ኣለዎም ገዛ ኣብኡ ነብሩ ስለ ዝነበሩ ናብኡ ስለ ዝኸደ ሓፋሽ ውድባት ናይ ወፃኢ ጌርናዮ ወይ ድማ ናይ ውሽጢ ስርሒታት ጌርናዮ ካብኡ ግጥሚ ከይተረፈ ሰደልና። ሓውሲ ፈዳይን ኮይኑ። ሓውሲ ፈዳይን ኮይኑ። ሕራይ እስከ በሉ። ሎሚ ምድሪ መስያ እምበር ምስቶም መንእሰያት ናይ ሽዑ ቆልዑት፣ ደሓር መንእሰያት፣ ሕጂ እውን ዓበይቲ ኣቦታት ኮይኖም ዘለዉ ነቲ ታሪኽ እቲ ዘርከቡሉ ደቂ ዓዲ ሓውሻ ሓደ መዓልቲ እውን መደብ ጌርና እዚ ግንባር እዚ ሒዝዎ ዘሎ ዛንታ መወዳእታ ስለ ዘይብሉ ትዝክሮ ዶ ካብ ምባል ዓዲ ክንውዕል ኢና። ክሳብ ሽዑ ግን ብሰላም ኣቐንየና። ደጊምና ሰላም ኣራኽበና። ወደሓንኩም ሰሌ። ሰሌ። ኣንዲ ብል። ካልኦት ከዓ ቻው። ኧረ በሉ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና።